ኦኬ፣ ሰላም፣ እንኳዕ ብደሓን መጻኹም። ሽመይ ቶማስ ከሰተ ወልደ ጊዮርጊስ ይበሃል። ነዚ ካብዞም ሰሚናር ዘዳሉ members of the Eritrean Association of Eritrean Studies እየ። እዚ ሎም መዓልቲ ድማ ኣባ ብርሃነ መስቀል ጋሻና እዮም። ቅድሚ ኣባ ብርሃነ መስቀል ምጅማሮም ግን ብዛዕባ እዚ ኣሶሲዬሽን እንታይ ክንገብር ንፍትን ኣለናን ቁሩብ ክዛረብ ክፍትን እየ። እዚ the Association of Eritrean Studies ኣብዚ ዩናይትድ ስቴትስ ረጅስተር ዝኾነ ነፃ ማሕበር እዩ። እቲ ዕላማ ድማ ብዛዕባ ኤርትራ፣ ህዝባ፣ ኩሉ መዳያዊ ዝኾነ ትምህርታዊ ፅሑፋት ምትብባዕ፣ በታ ንሓትማ ጆርናል ኤሪትሪያን ስታዲስ ጆርናል ትበሃል ብኣቢልና ድማ ምዝርጋሕ ማለት እዩ። ኤሪትሪያን ስታዲስ ጆርናል ድማ ፒር ሪቪው ዝኾነ ኦፐን ኣክሰስ ኢንተርናሽናል ጆርናል እዩ። ብዛዕባ ኤርትራ ዝምልከትን ኤርትራን ከባቢኣን ዝምልከት ድማ ብኩሉ ርእስትታት ብሳይንስ፣ ሶሻል ሳይንስስ፣ ኢንጂነሪንግ ብዝኾነ ርእስቲ ኣርቲክልስ ንቕበል ኢና። እንድሕር ደኣ እቲ ናይቶም ሪቪወርስ ክራይቴርያ እንድሕር ኣማሊኡ ድማ ኣብታ ጆርናል ፓብሊሽ ክንገብሮ ንኽእል ኢና ማለት እዩ። እታ ጆርናል ድማ ምስ ሬድ ሲ ፕረስ ብምትሕብባር ኣብ ሬድ ሲ ፕረስ እያ ትሕተም። እንድሕር ደኣ ጆርናል ሰብሚት፣ ኣርቲክል ሰብሚት ክትገብሩ እንድሕር ደሊኹም ናብዛ ኢሜይል ትርእይዋ ዘለኹም eritreanstudieса@gmail.com ክትሰዱልና ትኽእሉ ኢኹም። እንደገና ብዛዕባ እቲ ማሕበር እንድሕር ደኣ ክትፈልጡ ተደሊኹም whatever questions you have ብዛዕባ the association and the journal, you can email it to eritreanstudieса@gmail.com. እታ ቀዳመይቲ ኢሹ ናይታ ጆርናል ሕጂ ኦረዲ ተወዲኣ ኣላ። እቲ ሃርድ ኮፒ ንምሕታም ግን ቁሩብ ንእሽተይ ስራሕ ተሪፉ ኣሎ። እተን ኣርቲክልስ ግን ኦረዲ ኣብቲ ዌብሳይትና ኣለዋ። እዘን እኒሀ ኣለዋ፣ ኣብዚ ሽዱሽተ ኣርቲክልስ ብዝተፈላለዩ ምሁራት ተፃሓፋ ኦረዲ ተፃሒፉ ኣሎ። ኔክስት ኢሹስ ድማ ኦረዲ ኢናፍ ኣርቲክልስ ተቐቢልና ኣለና። ግን if you want to publish anything ብዛዕባ ኤርትራ ዝምልከት መፅናዕታዊ ፅሑፋት ፓብሊሽ ክንገብሮ ንኽእል ኢና ኣብኡ ማለት እዩ። እዚ ማሕበር ድማ ከም ዝበልኩኹም ነፃ ማሕበር እዩ። ዝኾነ ሰብ ብዛዕባ ትምህርታዊ ስራሓት ብዛዕባ ኤርትራ ድግደስ መንበር ክኸውን ይኽእል እዩ። እንድሕር መንበር ክትኮኑ ተደሊኹም ናብዛ እቲ ዌብሳይት ኣለና eritreanstudies.org፣ ኣብኡ ከይድኩም እቲ ባይሎስ ናይቲ ማሕበር እንታይ ክንገብር ንደሊ፣ እታ ኦረዲ ወፂኣ ደላ ቀዳመይቲ ኢሹ ናይታ ጆርናል ክትርእይዎ ትኽእሉ ኢኹም። እንደገና እንድሕር ደሊኹም መንበር ክትኮኑ ተደሊኹም ወይ ብዛዕባ እቲ ማሕበር ክትፈልጡ ተደሊኹም eritreanstudies@gmail.com ስደዱልና፣ ውልውል ክንምልሰልኩም ኢና ማለት እዩ። ሎም መዓልቲ ጋሻና ኣባ ብርሃነ መስቀል ማቴዎስ እዮም። ኣባ ብርሃነ ኣብ ኤርትራ ብፊሎሶፊ ን ቴዎሎጂ ማስተርስን ባችለርስ ዲግሪ ገይሮም፣ ኣብዚ ኣሜሪካ ድማ ኣብ ሴንት ጆን ዩኒቨርሲቲ ኩዊንስ ብኣካውንቲንግ፣ ኣብ ሜሪውድ ዩኒቨርሲቲ ድማ MBA፣ ኣብ ሊማን ኮሌጅ ማሳቹሴትስ ድማ ብኮምፒውተር ሳይንስ ተማሂሮም። ኣባ ብርሃነ መስቀል ድማ ብዙሕ ቋንቋታት እዮም ዝፈልጡ። በቲ ዝገብርዎ መፅናዕቲ ድማ ንግእዝ፣ እዚ መዝሙራት ናይ ግእዝ ብስታንደርድ ኖቴሽን ሲስተም ከም ዝፀሓፍ ክገብርዎ ፍትኑ ኣለዉ። ናይ ግእዝ ኪቦርድ ሓድሽ ብልሓት ድማ ከምህዝሉ ንዕኡ ፍትኑ ኣለዉ። ብፓብሊኬሽን ድሕሪ መፂና ብዙሕ መፅሓፍቲ፣ መንፈሳዊ መፅሓፍትን ናይ ሙዚቃ መፅሓፍትን ፅሒፎም እዮም። በዚ ሎም መዓልቲ ብዛዕባ ናይ ሙዚቃ ክምህሩና ስለ ዝኾኑ እቲ ሙዚቃ፣ ብዛዕባ ሙዚቃ ዝፀሓፎ መፅሓፍቲ ሸውዓተ መፅሓፍቲ እኒሀለ ኣብዚ ሊስታ ኣለኒ። እዚ እቲ መፅሓፍቲ ምፅሓፍ ጥራሕ ዘይኮነ ነቲ ሙዚቃ ድማኒ ቋንቋውን ክፈጥሩሉ ስለ ዘለዎም ብዙሕ ኢንትረስቲንግ ስታፍ ዘለዎ ዓብዪ ስራሓት እዮም ዝሰርሑ ዘለዎም። ሕጂ ብዛዕባ እዚ መፅሓፍቶም ኣብቲ ሕቶን መልስን ዳሕራይ በብሓደ ክትሓትዎም ትኽእሉ ኢኹም። ሎም መዓልቲ ቅድሚ ኣባ ብርሃነ መስቀል ምጅማሮም ቁሩብ መዘኻኸሪ ክህበኩም። ኣብዚ ኣብ ፌስቡክ ክትረኽቡና ትኽእሉ ኢኹም። ኤሪትሪያን ስታዲስ እንድሕር ዳ ኢልኩም ፌስቡክ ኣብኡ ሓድሽ ኣናውንስመንት እሊና ወይ እቲ ናይ ቀደም ቪድዮ ከምዚ ሕጂ ንገብሮ ዘለና ሪከርድ ጌርና ኣለና። ዳሕራይ ኣብ ዩቱብ ፖስት ክንገብሮ ከለና ብፌስቡክ ንገብሮ ኢና። ካልእ ኣብ ትዊተር እውን ኣለና፣ ኣብ ዩቱብ ቻነል እውን ኣለና። እዚኣ እታ Association of Eritrean Studies ስታዲ ኤይድ፣ እዛ ኣድራሻ እዚኣ ጀስት ኣብ ዩቱብ ኣቲኹም ጉግል ጌርኩም እንድሕር ደኣ ኣሶሲዬሽን ኦፍ ኤሪትሪያን ስታዲስ ናይ ቅድሚ ሕጂ ዝነበረ ኩሉ ቪድዮታት እውን ክትርእዎ ትኽእሉ ኢኹም ማለት እዩ። Can you turn off your microphone, somebody, please? ኦኬ፣ እንድሕር ደኣ ብዛዕባ እዛ ኣሶሲዬሽን ወይ ብዛዕባ እቲ ጆርናል ኢንትረስትድ ተኾንኩም ናብዛ eritreanstudies@gmail.com እንድሕር ሰዲድኩምልና then we'll reach out to you። ሕጂ ድማ ኣባ ብርሃነ መስቀል ስጋብ ፕሬዘንቴሽኖም ዝውድኡ ሕቶ ገለ ተሊኩም ኣብቲ ታሕቲ ብቲ ቻት ድብል ደሎ ኣብኡ ታይፕ ግበሩ። እንድሕር ወይ ድማ ስጋብ ዝውድኡ ጽንሑ እሞ ምስ ወድኡ ብሓደ ብሓደ ዕድል ክበኩም እዩ። ኣባ ብርሃነ መስቀል እንቋዕ ደሓን መጻኹም። እንቋዕ ደሓን ጽናሕኩም፣ እንቋዕ ደሓን ጽናሕኩም። Okay, so ሕጂ you can share your screen now. Okay. ትጅምር ዶ? እወ፣ ሕጂ እቲ ናትኩም ስክሪን ሼር ግበሩ። Okay, what is this? Okay, okay. እሺ፣ ኣለና ዶ? ኣለና። እንቋዕ ደሓን መጻእኩም። ኣባ ብርሃነ መስቀል ማቴዎስ ይበሃል፣ ነጊሮምኹም እዮም። ካልእ ዝተረፈ ክንውድእ እንተኾይንና ከዓ ክንድቲ 70 ዓመት ከድናዮ ዘለና ምትንካፍ ክድንጉየና እዩ። ብዝኾነ እታ ቀንዲ ናብዚ ምጽዋዕና ብሓንሳእ ተኣኪብና ሓሳብና ክንካፈል ደኣ እዩ እምበር ካብኻትኩም ፈሊጠ ኣይኮንኩን። ዝበለጽ ማለት ዝሓሸ ከዓ ክዛረቦ እንድሕር ኮይነ እቲ ንስኻትኩም ኣጸቢቅኩም ብትፈልጥዎ፣ እቲ ንስኻትኩም ሙሉእ ህይወትኩም ኣብ ቃልን ኣብ ቃልናን ተዛሚዱ ዝሰርሖ ዘለኹም ካባይ ንላዕሊ እናሰራሕኩምሉ ከለኹም ኣነ ንበይነይ ክዛረቦ በቲ ሓደ የሕፍረኒ፣ በቲ ሓደ ከዓ ዋ ግደና ከዓ ዘይንካፈል ብዝብል ከካፍለኩም ደስ ይብለኒ። እተን ኣነ ቁርብ ነዚ እዋን እዚ ቀሪበየን ዘለኹ ብተሓተትኩም መልክዕ ከዓ ብዛዕባ ድምፂ ናቱ መዓርግ ዘለዉ ነገራትን እዩ። ስለዚ ኣጸቢቓ ተባሃለይ ድምፂ ንበይና ኣብዚ ኣንቢረያ ኣለኹ። ብኣ መልክዕ ከዓ ብዛዕባ ድምፅን ናይ ድምፂ ዘለዉ ክፍልታት ወይ ከዓ መዓርግ ሓደ ሓደ ሓሳባት ክጠቅስ ክፈትን እየ። ስለዚ ድምፂ ኢላትና ኣላ፣ ብእንግሊዝ ሳውንድ ክንብሎ ኢና፣ ሚውዚክ ይብልዎ ኣለዉ። ሕጂ ንሕና ኣብ ሓንቲ ሒዝና ኣለና፣ ምክንያቱ መሰረት ስለ ዝኾነ እታ ድምፂ ኣብኣ ሒዝና ኣለና። እተን ክብለን ሓሲበ ዘለኹ ኣሕፅር ኣቢለ ኣብዘን ኣርባዕተ እየን። ህላዌ ድምፅን ትምህርቲ ሙዚቃ ምምሃር ማለት እየ። ትርጉም ድምፂ ኣድሚፅካሲ እንታይ ኢልካ፣ ኣሐጒስካ ዶ ወይስ ኣሕዚንካ ንዝብል ሓደ ትርጉም ኣለዎ ዶ የብሉን ንዝብል ሓሳባት ዝትንክፍ ዝያዳ ክዛረብ ይፍትወኒ። ካልእ ከዓ ጎስጓስ መዝሙር ብቃና ኮነ ብፅሑፍ ኮነ ከም ቃላት ኮነ ከም መዝሙር ኮነ ከም ደርፊ ኮነ እነውፅኦ ዘረባ ከዓ ንዑ ሓደ መልክዕ ከም ዘድልዮ ንምትንካፍ፣ እዘን ኣርባዕተ ኣውራ ግን ኣብ ናይ ትርጉም ዘሎ ዝተርጎመ ዘተኮረ ክኸውን ሓሳበይ ክገልጽ ተቐሪበ ኣለኹ። ሓደ ሓደ ግዜ ብየማናይ ዘሎ ኤግዚስተንስ፣ ለርኒንግ፣ ሊትሬቸር ዝብል ዘሎ ብእንግሊዝ ከዓ ኣብ ገለ ገለ ኣንቢረሉ ኣለኹ። ሓንሳብ ትግርኛ ስለ ዝስዕረና ግን ናብኡ ትግርኛ ኣለና። ስክሪን ሼር ኣይገበርኩሞን ዘለኹም። ኣይገበርኩን እየ ዘለኹ። ኣይንሪእን ዘለና እውን፣ ያ። ኣብታ ሼር ስክሪን ኪዱ። ኣብታ ሼር ግና ከይድ ኣለና ማለት ድዩ? ኣብታ ሼር ስክሪን ከይድኩም እታ ስክሪን፣ እታ ፋይል ምረፅዋ እሞ ሪኮርዲንግ፣ what is this? Okay. ኣብቲ መስርዕ ኣብኡ ክትህልዋ ምስቲ ሪኮርድ ገለ ድብል ዘሎ ሼር ስክሪን። Okay, share. እወ። Okay, should this one, this one. Okay, so it's coming up. መፅያ ዶ ሕጂ? ትመፅእ ኣላ ወኒ። Yeah, it's loaded now. It's good. ሕጂ ብታ ፕሬዘንቴሽን ሞድ ተቐይርኩማ ብፉል ስክሪን ክንሪኣ ኢና። Sorry. ሰላም ሰላም፣ ከመይ ምሲኹም? ሰላም ዶ? ፅቡቕ። ሰላም ዶ? ከመይ ምሲኹም? ደሓን ዶኹም? ደሓን። ትረአ ዘላ? እወ፣ ሕጂ ፅቡቕ ኣለኹም። ኦኬ። ፅቡቕ ኣሎ። እቶም ፅቡቕ ኣሎ። Please mute yourself ስጋብ ድውድኡ ባቴ፣ ብድሕሪኡ ሕቶ ተሊኩም ርእይቶ ኩሉ ብድሕሪኡ ክንገብር ኢና። Go ahead ኣባቴ፣ ፅቡቕ ኣሎ ሕጂ። ትሪኣ ዘላ? ሕራይ እምበኣር ድምፂ ተዛሪብና ነርና ኢና። ኩሉ ፅቡቕ። ኣየድልን እዩ። ስለዚ ድምፂ ከድና እቲ ብእንግሊዝ ከዓ እሳ እውን ብዝበለፀ ከዓ ማዕቢሎም ስለ ዘለዉ እቶም ፍሬንጅ ከዓ ሚውዚክ ኢሎም ነቲ ድምፅስ ሓደ ወሰኽ ከም ዝገበሩሉ ንምዝካር ኣብዚ ኣለና። ሕጂ ድምፂ ክንብል ከለና እንታይ ማለትና እዩ ንዝብል ትርጉሙ ሓያል ሰፊሕ ክኸውን ስለ ዝኽእል ገለ ዝበዝሕ ካብቲ ናይ ድምፂ ትርጉም ከዓ ንስኻትኩም ስለ ትፈልጥዎ ትሕግዙኒ ኢለ ግምት ኣለኹ። ስለዚ ድምፂ እንታይ እዩ? እንታይ ከ ኣለዎ ዶ? ቀዳማይ ሓላውየ ድሓር ትምህርቲ ብዛዕባ ሙዚቃ እንታይ ቁም ነገር ንገብር ኣለና? ብዛዕባ ትርጉም ከ ደሪሱ ሰብ ኣሐጒሱ ዶ ሰብ ኣሕዚኑ ዶ እንታይ ምልክት ኣትሪፉ ንዝብል እዩ። ጎስጎሳ ከዓ ንመዝሙር ናብ ሃገርና ከምዚ ኢሎም ናብ ዘዕርግን ዘማዕርግን ዘሐጉስን ደረጃ ክበፅሑ ዝፀዓሩ ንሱ ከዓ ቃናና ኣሎ፣ ዓቕሚ ናይ ቃና ብዘሎ መሳርሒ ናይ ፈረንጂ ኣሎ። ነዚኣቶም ዝምልከት ሓደ ሓሳብ ክጠቅስ ክፍትን እዩ። እምበኣር ካብተን ዝበልኮን እምበኣረይ ቀንዲ ዘገድሳኒ እዘን ሰለስተ እየን። ክልተ ከስዕብ እየ፣ ንሳተን ግን ንእርሲ ጥራሕ እምበር ኣይክትንክፈንን እየን። እዚኣተን ከዓ እተን ኣውራ ክትንክፈን ዘለኻ ሓንቲ ኣሰር ድምፂ ዝብል እዩ። ተኻልኣይቲ ተዓሊም ሙዚቃ ክትመሃር ኣለካ ማለት እዩ። ድምዓት ከዓ እንታይ ኣፍሪኻ ሕራይ ተዛሪብካ ዶ እሞ ማለት ደሪፍካ ዶ ሕራይ እሞ እንታይ ስምዒት ኮይኖም ኣብ ሃገርና ደርፊ ዘውፅእ ከበሮ ዝሕዝ ደርፊ የውፅእ። ድሕሪ ከበሮ ክትሕዝ ኮንካ ደርፍኻ ከተውፅእ ኣለካ። ስለዚ ክልቲኡ ክተሓሓዝ ከም ዘለዎ ዝበሃል ስምዒት ወይ ኣዘራርባ ኣለና። ሕጂ ከዓ እንድሕሪ ደሪፍኩም እንታይ ኣፍሪኹም ንዝብል ቁሩብ ፅንክር ዝበለት ሓሳብ እያ፣ ግን ክንዛረበላ ንፈትን ማለት እዩ። ኣሰር ድምፂ ከመይ ኢልካ ይፀሓፍ፣ ብኸመይ ዝበለ ኣሰር፣ ብምንታይ ይሕበር ንዝብሉ ሓደ ሓደ ሓሳባት ንጥቅስ ኢና። ተዓሊም ናውቲ ሙዚቃ ምምሃር ማለት እዩ። በብዓይነቱ ለውሃት ድምፂ ዘለዎም ናውቲ ምድማፁ ይድለ ንዝብል ሓሳብ ዘተኮረ እዩ። ድምዓት ድምፂ ግን መብዛሕትኡ ግዜ ኣይርድእንን እዮም። ብዛዕባ እዚኣ ክዛረብ ከለኹ እንታይ እዩ ትርጉሙ? እንታይ የበስር? ስምዒት ሰብ ዘላዕል እንታይ ኣለዎ? ከመይ ዝበለ መቐረት እዩ ነቲ ሰብ ኣብቲ ሰብ ዘላዕል ንዝብሉ ሓሳባት ዝምልሽ እዩ። እሞ ብዝበለፀ ናብዛ ድምፂ ናብዛ ድምዓት ክህብ ከም ምዃነይ ታብ ኣሰር ከዓ ዝያዳ ካብታ ማለት ዝያዳ ይኮን እቲኣ እታ ዝያዳ እዚኣ ግን ብምንታይ እንታይ ሒዝካ ኢኻ እሞ ኣሰር ዓይናይ ኣሰር ሒዝካ ኢኻ እሞ ንሰብ ተዕውት ንዝብሉ ሕቶ ክምልሽ ክፍትን እየ። እተን ኣይትንክፈን እየን ኢለ ዝተዛረብኩወን ጠቒሰ ጥራሕ ክሓልፈን ዝበልኩወን ከዓ እዘን ኣብዚኣ ዘሎ ዓይነት ንሳተን ከዓ ዘመናዊ ኣሃዝ ፊደልን ቁፅርን ዜማ ምልክትን ዝብላ ዓይነት እዚኣተን ኣሃዛዊ ዲጂታል ማለት እዩ። ዲጂት ኢድ ማለት እዩ። ኣሃዝ ከዓ ሓደ ክልተ ኢልካ ምፅዋዕ ማለት እዩ። ስለዚ እቲ ዲጂት ናብ ኣሃዝ ክተሓሓዝ ይኽእል እዩ። እዚአን ከዓ ተንኪፈ ጥራሕ ክሓልፍ ዝበልኩወን እንታይ እየን? ኣሃዛዊ ተራ ፊደል፣ ተራ ቁፅሪ፣ ተራ ምልክት ንዝብላ እየን። እዚኣን ከዓ ፅሕፈት ትግርኛ ማለተይ እየ። ነዚኣ ትኸውን ሓድሽ ኪቦርድ ሰሪዐ ኣለኹ። 2021 ዝወዳእክዋ ኣላ። ሕጂ እውን ዘመሓይሻ ነገራት ኣይክስኣንን እዩ። ኣብዚኣ እንታይ ተጠቕሊሉ ኣሎ? ፅሕፈት ፊደል፣ ፅሕፈት ቁፅሪ፣ ፅሕፈት ምልክት፣ ኖት ብናይ ሓበሻ ዝብል እዩ። እታ ፅቡቕ ናይዚኣ ኣነ ፀቢቐ ዝተዓዘብክዋ ግን ከምቲ ማለት ትግርኛ ክንፅሕፍ ከለና ብዙሕ ግዜ ሽፍት ንጥቀም። ኣብ ሓንቲ ቃል ከይተረፈ ሰለስተ ወይ ኣርባዕተ ሽፍት ዝኣትወሉ እዋን እውን ኣሎ። እዛ ምሂዘያ ዘለኹ ግን ብዘይካ ሰለስተ ወይ ኣርባዕተ ፊደላት ንሳተን ከዓ እተን ቋኳ ዝብላ ክብድ ዝበላ ፊደላት ተዘይኮይኑ ካልእ ብምሉኡ ሰለል ኢሉ ናብ ሽፍት ከይትዘናበለ ዳርጋ ካብቲ ናይ ፈረንጂ ከውዓውዖ ይደሊ እምበር ዝሓሸ ወይ ከዓ ዝቐልጠፈ ኮይኑ ረኺበያ ኣለኹ። ስለዚ ነዚኣ ክተደብላ ኣገዳሲ እዩ። ንሓገዝ ክትኮነና ነታ ናይ ዜማ ግእዝ እንታይ ንገብራ ዘለና ሓሲብና ነርና። እንተኾነ ግን እስኪ ደሓን ብነፃ ንስደዳ ኢልና ኣብ ኢንተርነት ክትረኽብዋ ትኽእሉ። እሳ ከዓ ግእዝ ብርሃን ትብል እያ። ግእዝ ብርሃን ኢልኩም ተፀዊዕኩም ክትረኽብዋ ትኽእሉ ኢኹም። ቀፂለ ብዛዕባ ዜማ ግእዝ ብዘመናዊ ናውቲ ወስውን ኣቢሎማ ነይሮም። ኣነ ሕጂ ብዛዕባ እዚኣ ክዛረብ ኣይክእልን እየ፣ ምክንያቱ ዝቐረብክዎ ነገራት ኣለኒ። ንሱ ብምሉኡ ምስ ወዳእኹ እዩ። እዚ ስለምንታይ እዩ? ገንዘብን ግዜን ዓቕምን ኣእምሮን ሓጋዝን ቱቶር ዝበሃል ነገራት ስለ ዘሎ ንስታት ብቐሊል ክማልእ ኣይከኣልኩን። ንዕኡ በዝኡ ምክንያት ኢኸ ናብዚ መፅእ ዘለኹ ክሳብ ሕጂ ስለ ዘይወዳእኽዋ ንሓፂር ግዜ፣ ኣብ ሓፂር ግዜ ግን ክዕውተኩም፣ ክዕውተኒ ዝኽእል ንሃገርና ክሳብ ሕጂ ኣድሚፁ ዘይፈልጥ ማለት ዜማና ናብ ሙሉእ ዓለም ክዝርጋሕ ማለት እዩ። እታ ሓንቲ ፀገም ዘላ እንታይ እያ? ዜማ ግእዝ ወይ ብፒያኖ ወይ ብጊታር ወይ ብጥሩምባ ክሳብ ሕጂ ክውቃዕ ኣይተኻእለን። እዚኣ ጥራሕ ክብርሃልኩም። ትሕዝቶ ናይዚ ሕጂ ከነዛረቦ ደሊና ዘለና ብዛዕባ ድምፂ እዩ። ድምፂ ከዓ ከምዚ ተመልኪቱ ዘሎ እንታይ እዩ ድምፂ? ሱር ድምፂ፣ ምህሮ ድምፂ፣ ሙዚቃ ማለት እዩ። ክብሪ ድምፅኻ ዕምቆቱ ትርጉሙ እንታይ ምዃኑ ንምግላፅ እዩ። ብዝበለፀ ከዓ እቲስ ብርእሱ ኣሎ፣ ግን ብትግርኛ ክንገልፆስ እንታይ ዓቕሚ ኣለና? ፈረንጂ ብዝበልዎ ጥራሕ ምቕፃል ድዩ ይሕሸና ወይስ እንታይ ንዝብሉ ሓሳባት ከብርህ ደልየ እየ። ስለዚ እቲ ኩሉ ኣብ ፈረንጂ ዘሎ ሃብቲ ከመይ ጌርና ናብቲ ናትና ክንልውጦ ንኽእል? እንተሎ መንገዲ ፅቡቕ እንተዘይብሉ ኸዓ ከመይ ክንገብር ንኽእል ዝብል እዩ። እታ ሓደ፣ እታ ናተይ ሓሳብ ኣብዚ እዋን እዚ እንታይ እዩ? ኣብ ሃገርና ወይ ኣብ ቋንቋ ሃገርና ብዙሕ ካብ ፈረንጂ ዝተለቃሕናዮ ኣሎና። እታ ዝቐረበት ክሽነ፣ ዓድና ኩሉ ሳዕ እዛ ተለሚዳ እያ። ማንካ፣ ፎርኬት፣ እዚ ተለሚዱ እዩ። ለካ ሕጂ ዳርጋ ወሪስና ኢና እሞ ካልእ ለውጢ ንምንታይ ዘድልዮ ዝበሃል ሓሳብ መፂኡ ኣሎ። ግን ኣነ ዝብል ዘለኹ ከዓ ኣብ ሃገር፣ ኣብ ቋንቋና ተመስሪትና ክንዛረቦ ንኽእል በሎሲ መን ዳኣ ክግደሰሉ ብዘይካና ንዝብል እየ። ስለዚ ዝለዓለ ሃብቲ ናህና ናይ ዓድና ሓደ ፊደላትና ፍሉይ ስለ ዝኾነ፣ ቁፅርና ፍሉይ ስለ ዝኾነ፣ ዜማና ፍሉይ ስለ ዝኾነ፣ በዚ ምክንያት እዚ ዋላ እቲ ባህልና ከይተረፈ እውን ካብ ካልኦት ማለት ዝፈልየና ምልክት ስለ ዘሎ፣ እዛ ሃብቲ እዚኣ ሲ እንተበነነት ዶ ትሓይሽ ወይስ እንተኾርዓናያ ዶ ይሓይሽ? ኣባና ምስ በፅሐት ድያ ክትፈርስ ወይስ እንታይ ዓቕሚ ክነፍርየላ ንኽእል ንዝብሉ ሓሳባት ናይ ሓቦ ተላዒለ ዝዛረባ ዘለኹ እያ። ስለዚ እዘን ኩለን፣ እዘን ሰለስተ ድምፂ፣ ምህሮ ድምፂ፣ ክብሪ ድምፂ፣ ድምፂ፣ ምህሮ፣ ክብሪ ኢልየን ዘለኹ ብትግርኛስ ከመይ ጌርና ክንነግረን ንኽእል ንዝብሉ መልሲ ንምሃብ ክፍትን እየ። ፅቡቕ እንተኾይና ስዕቡ፣ ፅቡቕ እንተዘይኮይና ከዓ ትእርሙ ማለት እየ። ሕጂ ኢንትሮዳክሽን ኦፍ ሳውንድ፣ ኣሰር ድምፂ ሓበሬታ ማለት እዩ። መምሊሰ ክደጋግመን ኣብ ዝተፈላለየ ቦታ ስለ ዘንበርክወን። ድምፂ ሲ እንታይ እዩ ንዝብሉ ሓሳባት ሓደ ዓይነት ሓይሊ እዩ። ድምፂ ንዓና ድምፂ ድምፂ እዩ ኣይኮነን። ድምፂ ክንገልፅ ከዓ ኣይንኽእልን ኢና። ንኣሽቱ ኮነ ዓበይትና ድምፂ ንምግላፅ ኣሸጋሪ ከም ምዃኑ ዝተረጋገፀ ነገር ኮይኑ ይመስለኒ። ብናተይ ርእይቶስ ድምፅስ ድምፂ ኢልካ ምኻድ ይሓይሽ። ከምቶም ካልኦት ሓሳባት፣ ከም ናይ ግዜ ዘሎ፣ ናይ ዘሎ፣ እዚኣ እውን ሓደ ካብኣተን ምዃና እዩ። ስለዚ ድምፂ እንታይ እዩ እንድሕር ኢልና፣ ብንፋስ ወይ ብኣየር መስመር ዝዝርግሕ፣ ተዘርጊሑ ናብ ኣእምሮና ወይ ከዓ ናብ እዝንና ዝበፅሕ እዩ። እቲ ሓይሊ ንንፋስ ከም ዝነቓነቕ ይገብሮ። ድምፂ ሓይሊ እዩ። እቲ ሓይሊ ከዓ ነቲ ንፋስ ከም ዝነቓነቕ ይገብሮ። እዝኒ ከዓ፣ እዚ ወዲ ሰብ ከዓ ከም ድምፂ ገይሩ፣ ብኣእምሮኡ ገይሩ ይቕይሮ። ስለዚ ጎረሮና ንመጀመርታ እቲ ኮድ ናይ ድምፂ ይልእኽ፣ ንንፋስ ኣዚዙ ከዓ በቲ ንሱ ዝሃቦ ምንቅጥቃጥ ናብቲ እዝኒ ሰብ የብፅሖ። ኣብቲ እዝኒ ሰብ ምበፅሐ ከዓ ከም ዝመሰለ ድምፂ፣ ከም ዝመሰለ ቀይታ፣ ከም ዝመሰለ ቀይታ መፂኡኒ ኢሉ ንሓንጎል ምስ ነገሮ ከዓ ሓንጎል ዲኮድ ይገብሮ። እዚ ሄይ ስለ ዝበለ ሄይ ከዓ ማለት እዩ፣ ከዓ እዩ ትርጉሙ። እዚ ቀይቀይታ እዚ ንንፋስ ናይ ቀይቀይታ ፀቕጢ ይፈጥረሉ። ኩሉ ሳዕ ንንፋስ ከም ዘንቀጥቅጥ ዝገብሮ ከዓ ኣይናይ ሓደ ሓይሊ እዩ። ኣብነት ጭቕጭቕታ፣ ጭሩ ድምፂ ናውቲ ሙዚቃ፣ ከምኡ ዘረባ ወዲ ሰብ እዮም ክንብል ንኽእል። ጠባያት ናይ ድምፂ ኣብቲ ናይ ሙዚቃ ኮይኖም ክዛረቡ ንሰምዖም ሰለስተ ኣቢለን ዝኾና ኣመልኪተ ኣለኹ። ካልኦት ርሕቕ ዝበላ ዘለዋ ንእዋኑ ኣፅኒሕናያ ኣለና። ስለዚ ተዓዳመይቲ ቀይቀይታ እያ፣ ፍሪኮንሲ። ክንደይ ግዜ ኣብ ካልኢት ደቂቕ ኣብ ሰከንድ ክንደይ ግዜ ተንቀጥቅጥ ኢሉ ምስ ተፈተነ ኣብ ሓፂር ግዜ እንድሕር ኮይኑ ቀጢን ይኸውን። ኣብ ርሑቕ ግዜ እንተኮይኑ ከዓ ብሰከንድ ሚሊ ሰከንድ ኢና ንዛረብ ዘለና። ረጒድ ወይ ከዓ ረጎታ ቀጢኖ እቲ ሓደ እዚ ከዓ ረጎታ ክንብሎ ንኽእል። እቲ ድምፅና ሓደ ሓደ ግዜ ዓው ዝበለ ፅቢቕካ ዝስማዕ ክኸውን ይኽእል። ከም ዓውታ ጌርና ኣምፕሊቲዩድ ወሰኽ ሓይሊ ትውስኸሉ ኣለኻ ማለት እዩ። ዓውታ ክንብሎ ንኽእል ወይ ከዓ ልሕልሕታ ልሕልሕ እዩ ልሕልሕታ ክኸውን ይኽእል። ወይ ዓውታ ወይ ልሕልሕታ ዝኾነ ከዓ እዚ ናይ ዓውታ ዓቐን ዝነግረና ሓሳብ እዩ። ነዞም ከም ምንቅጥቃጥ ጌርና ዝወሰድናዮም ካብ ሓንቲ ናብቲ ሓንቲ ከመይ ገይሩ ይሰጋገር ከመይ ገይሩ ይዕቀን ዝብሉ ከዓ ብዌቭ ሌንስ ብሞገድ ክንብሎ ንኽእል። ኣብ መንጎቶም ክልተ በረኽቲ ማለት ብሞገድ ገይሮም ይሕዝዎ ስለ ዘለዉ ስለዚ ካብታ በራኽ ናብታ በራኽ ዘሎ ቦታ ንሱ እቲ ሞገድ እዩ ኢልና እንዛረበሉ እዩ ክብል እኽእል። ሙዚካል ኖትስ ትብል ዘላ ኦኬ፣ ፅቡቅ ኣሎ። Musical notes and scales ሱር ምልክት ሱር መቕነ። ኖትስ ምልክት ማለት እያ። ምልክት ማለት ከዓ ዝኾነ ይኹን ድምፂ ይኮነት እንታይ እተወሰነት ብቀይቀይታ እተወሰነት ኣብ ሰከንድ ዝተወሰነት ቁፅሪ ዝሓዘት እያ። እዚኣ ተመሪፃ ስለ ዘላ ሱር ድምፂ እያ። ከምዘን ስሙር ድምፂ ዝበልክወን ከዓ ፈረንጂ ደሓን ይእተው ሸውዓተ ባዕላቶም ፈልዮም ኣትዮምሉ። ከመይ ገይሮም እዞም ሸውዓተ ፈልዮሞም? እዚ ግዜ ከይወስደልና ጥልቕ ዝበለ ትምህርቲ ስለ ዝኾነ ንዳሕራይ ንኩልና ንገድፎ። ስለዚ እተን እዚአን እንተን ንድምፂ ሲ ንሓጎስ ዝጠቕማ ክንደየን? ሸውዓተ እየን። እዚአን ንሓዘን ዝጠቕማ ሸውዓተ ኢሎም ኣንቢሮም ዘለዉ። እተን ሱር ዝበሃላ ዘለዋ እተን ብናይ ፈረንጂ ኣዘራርባ ቅቡላት ኢሎም ዝሓዝወን ሸውዓተ ድምፂ እየን። መቕነ ኣይተለምደን መስለኒ፣ ምናልባት ኣዘራርባ ዋጦት ክኸውን ይኽእል እዩ። ብገረይ ክንፈልጦ ዝከኣልና ካብ ናታቶም ኣዘራርባ እውን እንተኾነ ካብ ኣብ ሓደ ማለት ኣውደ ዓመት ሰለስተ ኣርባዕተ ዋጦት ድሕሪ መፂኦም ከመይ ገይሮም ይሰማምዑ? ወይ ዓርከይ እንታይ ከመይ ኢሎም ይሰማምዑ? እታ ቀንዲ ሳይነይቲ እያ ኢሎም ክዛረቡ እንድሕር ኮይኖም ናቲ ሓንቲ እያ እታ ድምፆም፣ ካልእ ነገር የለን። ነቲ ሓንቲ እንድሕሪ ዝሰማምዑላ ፋሕፋሕ ክብሎም እዩ። ስለዚ ዓርከይ መቐነ ዓይነት እያ ኢሎም ይዛረቡ መቐነ። ስለዚ ንኩሎም ኣብ ሓንቲ ዝጥርነፉላ ሓንቲ መንገዲ እዚኣ መቕነ ኢሎም ይዛረብዋ። ኣብ ናይ ፈረንጂ ኣሎ እዩ፣ ነውሓና ንግደፎ። ስለዚ መቕነ ማለት ነታ ክንጅምራ ደሊና ዘለና ናይ ሓጎስ መዝሙር መበገሲ እትኾነና እያ። ስለዚ እዚኣ ምስ መን ትሰማማዕ ኣላ? ምስቶም ጉጅለ ናታ ናትና ሓሙሽተ እንተኮይኖም እቶም መቕነ ናይ ሓጎስ ድዩ መቕነ ናይ ሓጎስ ወይ ከዓ ናይ ሓዘን ድዩ መቕነ ናይ ሓጎስ ክበሃል ዝከኣል ሓደ ደረጃ እዩ። ስለዚ መቕነ ድምፂ ማለት ደርፊ ጀሚርካያ ብኣ ጥራሕ ክትውድእ ከም ዘለካ ካልእ ክትቅይር ከም ዘይብልካ ዝበሃል ኣዘራርባ ኣብ ናይ ፈረንጂ ኣሎ። ግን ንዕኡ ገለ እንተተሳዒርና ዘምፃናዮ ሓሳብ እዩ። እዚኣ ይመስል። ኦኬ። ሓራይ ሓንቲ ሰጊራ ኣላ መስለኒ። ሕራይ ድምፂ ብሓፈሻ እንታይ እዩ? ብሓፈሻ ዝረአ ድዩ? ኣይረአን እዩ። ዝጉነፅ ድዩ? ኣይጎንፀናን እዩ። ዝጭበጥ ድዩ? ኣይንጭብጦን ኢና። ቦታ ዝሓዘ ድዩ? ዋ ድምፂ ቦታ ኣለዎ ዶ የብሉን ክንብል ከዓ ኣየሸግረና እዩ። እንታይ ደኣ እዩ? ኣይረአን እዩ፣ ኣይተሓዝን እዩ፣ ቤትና ከዓ ኣይጭበጥን እዩ። ኣበይ ኣበይ ከ ክዕፆ ይኽእል ንዝብሉ ሓሳባት መስትንክር ዝኾነ ነገር ከም ምዃኑ እዩ ዝርድኣና። ስለዚ ሓደ ሶሪ ሓደ ሓገዝ ክንጥቀም ንኽእል ናብ ሳይንስ ኬድና ኢና ንዛረብ። ምክንያቱ ንወድና ብሳይንስ ክንዛረቦ ኣይንኽእልን ኢና። ንወድና ከመይ ጌርና ንገልፀሉ ዳሕራይ ክዛረበ እዩ። ብሳይንስ ግን ድምፂ እየ ዝብል ኣነ ድምፂ እየ ዝብል ኣካል የልቦን። ኣብ ኣእምሮና ዘሎ ብዛዕባ ትርጉም ድምፂ ምስቲ ህልው ኩነታት ተፈጥሮ ዓለም በበይኑ ተሃኒፁ ንረኽቦ። ድምፂ ብተራ ሰለስተ ኩነት ተሃኒፁ ንረኽቦ። ብሳይንስ ሓደ ንእሽተይ ከም ዝረኣናዮ ሕፅር ብዝበለ ምንጪ ድምፂ ጎረሮ እዩ። ኣእምሮ ተኣዚዙ ድሓር እንታይ እንታይ ፈጥፈጥ ኢሉ ንኻልእ ዘሕልፎ ንሱ ካልእ። ስለዚ ቀንዲ ምንጪ ጎረሮ እዩ። መን ከ ተሰካሚ? ንፋስ እዩ። ዘውፅእ ንፋስ እዩ። ቀይቀይታ ንፋስ እዩ። ኣበይ መን ከየለልዮ? ኣእምሮ እዩ። ስለዚ ኣንባቢኡ ገና ኣእምሮ ይኸውን ኣሎ። በዞም ሰለስተ ዋላ ሓደ ሰብ ክዛረብ ከሎ እዞም ሰለስተ ኣለዉ። ካብ ኣፈይ ናብ እዝነይ እንድሕሪ ንፋስ ዘየልዩ ኮይኑ ኣይክሰምዕን እየ። ስለዚ ሓደ ካብቶም ኣገደስቲ ከም ምዃኖም ንምግላፅ እዩ። ገርሃዊ ድምፂ፣ ትርጉም ድምፂ እንብሎ ከዓ ሓደ ምንጪ ድምፂ ናብ ከባቢ ንፋስ ገፁ ናይ ቀይቀይታ ነውፂ ዘስገረ ኮይኑ፣ እዝኒ ሰብ ከዓ ነዚ ወዝወዝታ ንፋስ እዚ ናብ ኣንፈት ድምፂ ዝተርጎመ፣ ናብ ኣንፈት ድምፂ ዝተርጎመ ሓደ ፍሉይ መዚ ሓይሊ እንብሎ እዩ። ንሱ ኣእምሮ እዩ ኩሉ ሳዕ። ነዞም ሰለስተ ኣካላት ተቐባቢሉ ዘስዕብዎ ስራሕ ከዓ ወይ ኩነት ንሕና ነዚ ሓይሊ እዚ ድምፂ ኢልና ንፅውዖ። ስለዚ ድምፂ ማለት እዩ። ድምፂ ማለት ሓደ ንስምዒት ሰብ ዝገልፅ ፍሉይ ወይ ግሉፅ ዝኾነ ሓይሊ ወዲ ሰብ ድምፂ ኢሉ ይፅውዖ። ድምፂ ዝመልስ መን እዩ? ማዕድን፣ እምኒ፣ ሓፂን፣ ክንቲት፣ ልሕቲት፣ ንፋስ ንባዕሉ በርቂ፣ እዞም ኩሎም ኣለዉ። ካልኡ በቑሊ፣ ኦም፣ ጉንዲ፣ ቆፅሊ፣ እንስሳ፣ ደርሆ፣ ኣንበሳ፣ ተመን፣ ከምኡ ወዲ ሰብ ከዓ ብቐንዱ ኩሉ ፍጡር ሰብ ናይ ድምፂ ዓቕሚ ሓይሊ ኣለዎ። ሰብ ከድምፅ ከሎ እንታይ ኢልና ንፅውዖ? ንኣብነት ዋጣ ይዋጥ ንብል፣ እንደ ክራር ዘበጥ ንብል። እንታይ እዩ ድምፂ ናይ ወዲ ሰብ? ደርፊ ወይ መዝሙር ከድምፅ ከሎ እንታይ ይበሃል? ክራር ይዘብጥ ክበሃል፣ ድምፅና ንዘብጥ ክንብል ዶ ንኽእል? እዚ ሓደ ሕቶ እዩ። መልሲ ዳሕራይ ኣብቲ ሕቶታት ተሃብኩምና ፅቡቕ ነይሩ። ስለዚ ድምፂ ዘይመልስ ኣካል ኣሎ ዶ? ንሕና ከም ንፈልጦ ዝኾነ ይኹን ኣካል ኦፔክ ዘበለ፣ ርጉድን ግዝፍን መልክዕን ዘለዎ ኩሉ የንቀጥቅጥ። ዘንቀጥቅጥ ዘበለ ከዓ ኩሉ ድምፂ እዩ። ፅላሎት ዶ መቓልሕ ዶ እዚኣቶም ከ ድምፂ ዶ ክንብሎም ንኽእል ኢና? ዳሕራይ ንእሽቶ ነገር ብዛዕባ ንዑ ዝምልከት ክንዛረብ ኢና። ግን ክንድቲ ፅላሎት ዝበልኮስ መቓልሕ ማለት እየ። መቓልሕ ከ ድምፂ ድዩ? እቲ ድምፂስ ሕራይ፣ እቲ መቓልሕ ካብ ኒዮ ዝመፅእ እዩ፣ ካብ ኒዮ ሃሪሙ ዝተመልሰስ ድምፂ ድዩ ወይስ ኣይኮነን ዝብል ሓሳብ ናትኩም ርእይቶ ኣብ መልሲ እንተትገብሩልና እሞ ዳሕራይ መልሲ ኣነ ዝሃብኮ መልሲ ከዓ ክትርእይዎ ትኽእሉ። ኣብዚ ፍርቂ ተዓፅወኒ ኣሎ። ኦኬ። እዚኣ ሓደ መምህርና ፀቢቖም ብዛዕባ እዚ ዝፈላስፉ ዝነበሩ ዝተዛረብዋ እያ። ኣባ ሚካኤል፣ ሓውና ሚካኤል ኢልና ንፅውዖም ዝነበርና እዩ። እዮም። Okay. What is this here? Okay. ሕጂ ዋ። ሰምዓ ኣለኹ። ኖ፣ ኖ። ዓፅያትኒ እያ። ፊደል ማለት እንታይ ማለት እዩ? ኦኬ። ፊደል ብድሕሪት ኣላ፣ ኣብዚ ፀጋም ኣላ። ፊደል ማለት እንታይ ማለት እዩ? ሓበሬታ እዩ። ጠብታ እዩ። ስእሊ እዩ። ምልክት እዩ። ድምፂ እዩ። ቃል እዩ። ፊደል። ንፊደል ሲ፣ እዞም ሓበሬታ እዚኣቶም ሲ ብፊደል ጌርና ኢና ንሕብር፣ ነመልክቶም። ናይ ድምፂ ሓባሪ ፊደል ንብሎ። ሕንፃፅ ፊደል እዩ። ፅሕጋር እወንታዊ ጌርና እንተኾን ፊደል እዩ። ኣሰብ ድምፂ ፊደል እዩ። መዐለብታ ናይቱ ድምፂ ፊደል እዩ። ናይ ድምፂ ፅሕጋር ኢልና ክንፅውዖ እውን ንኽእል ኢና። ናይ ሓሳብ ሓባሪ ኮይኑ ከዓ እቲ ፊደል እዩ ዝዓርቀና ዘሎ ሲምቦል ንዕኡ ዝኸውን። እዚኣ ሓንቲ ኣሰር ናይ ፊደል፣ ሓንቲ ሓበሬታ ክበኩም ደስ ዝብለኒ። እዚኣ ሓውና ሚካኤል፣ ኣባ ሚካኤል ዝዛረብዋ ዝነበሩ እዮም። ንሕና ኣሌፍ ኢና ንብላ። ፈረንጂ ከዓ ኣልፋ እዮም ዝብልዋ፣ ኣይኮነን? ክልቲአን ኣኣ ይብላ ኣለዋ፣ ኣይኮነን? ኣልፋ ወይ ከዓ ብላቲን ኣሌፍ ማለት ገጽ ምዕራይ ማለት እዩ። ስለዚ ኣሌፍ ኢልካ ኣብ መጀመርታ እቲ ድምፂ፣ ማለት ፊደላት ክምህዙ ከለዉ እዚኣ ነይራ እታ ኣሰራ፣ እዛ ርእሲ ብዕራይ ትመስል ዘላ። ሕጂ እቶም ፈረንጂ ነዊሕ ግዜ ስለ ዝሰገሩ ብዕራይሲ ቀርኒ ዘይብሉስ የለን፣ ስለዚ ስበላ እታ ቀርንስ ትትረፍ ኢሎም ነታ ርእሲ ነታ ቀርኒ ኣልዮማ። እቶም ሓበሻና ግን እታ ቀርኒ ሒዞማ። እታ ኣፉ ከዓ ክፍት እያ ዘላ እታ ኣፉ። ስለዚ ኣብ እግሩ ክፉት ገይሮም ሒዞምዋ፣ ንሕና ከዓ ክፉት ገይርና ሒዝናያ። ንሳቶም ጎራሓት ስለ ዝኾኑ ነቲ ዓይነን ድፍን ኣቢሎም ሓንቲ መስመር ኣእትዮምላ። ንሕና ግን ኣፉ ጥራሕ ይከፍት ኢልና ከዓ ገዲፍናዮ። ቀርኑ ግን ዋዕ ብዕራይ እንድዩ መመልከቲኡ ንሱ ስለ ዝኾነ ኢልና ኣትሒዝናዮም። እቲ መወዳእታ ሓሳብ ክሕግዝ ዝኽእልካ እንታይ እዩ? እታ A ወይ ከዓ ኣልፋ ኣሌፍ ንብላ ዘለና ልክዕ ካብ ናይ ብዕራይ ድምፂ ዝመፀት ክትከውን እውን ትኽእል እያ። ናብኣ እቲ ኣንፈታ። ስለዚ ካብ ኣፉን ካብ ገፁን ዝመፀት ፊደል እያ። ስለዚ ንሕና ገና ምስ ኩሉ ኣሰሩ ብዙሕ ዘይተለወጠ ጌርና፣ ንሳቶም ዝተመሓየሸ ገይሮምሉ ኣለዉ። ስለዚ እቲ ኣሰር ናይ ፊደል ካብ ኣሰር ናይ ፍጥረት ዝመፅእ ከም ምዃኑ ንምዝኽኻር እዩ። ኦኬ፣ ፊደል ማለት እንታይ ማለት እዩ? ኣብ ቋንቋ ክንደይ ፊደላት ኣለዉ? ኣብ ናይ እንግሊዝ 26፣ ኣብ ናይ ትግርኛ 270፣ ዝያዳ እውን እዮም። ምክንያቱ ተወስኽዎም ከ ኣለዉ። ኣብ ትግርኛ ክብል ከለኹ ግእዝ ብምልኦም ናይ ግእዝ ፊደል ዝሕዙ ማለት እየ። ኣብ ዜማ ግእዝ 650 ኣለዉ ምልክት ማለት እዩ። እቶም ምልክት ዝበሃሉ ግን ምልክት ከምቲ ኖታ ኢሎም እውን ተወሰድዎም፣ ግን ብፊደላት ዝፀሓፉ ስለ ዝኾኑ እቲ ፍልልይ። ኣብ ናይ ቻይና ፊደላት 5400 እዮም ይብሉ። ነጊሮምኒ እዮም፣ መራኒ ቆፂረ ኣይፈልጥን፣ ግን ከቢድ እዩ። ስለዚ ፊደል ማለት እንታይ ማለት እዩ? ኣብ ቋንቋ መዝሙር ከ ክንደይ ፊደል ኣለዉ? ኣብ ቋንቋና ክንደይ ፊደል ዝብል ዘሎ? ኣብ ቋንቋ መዝሙር ክንደይ ፊደል ኣሎ? ፈረንጂ ማለት እዩ። ኣብ ቋንቋ ፈረንጂ ክንደይ ፊደላት ኣለዉ? ሓንቲ እያ ዘላ። ኣብ ሙዚቃ ሓንቲ እንኮ ፊደል እያ ዘላ። ንሳ ከዓ ሓደ ኣሰር ዓንኬል ጌርካ ዝፀሓፍ። እቲ ካልእ ጭሕጋር ንላዕሊ፣ በትሪ ንላዕሊ፣ ቆፅሊ መሳሊ ዝመፅእ ዘሎ እንታይ እዩ? እሱ ናይ ግዜ ወሳኒ እዩ። እዚኣ ፀኒሓ፣ እዚኣ እታ ድምፂ እዚኣ እያ። ሓፂር ግዜ ትፀንሕ፣ ነዊሕ ግዜ ትፀንሕ እንድሕሪ ክትፈልጥ ደሊኻ ብተን ሕንፃፅ ዘለዋን ተን ዘንጊ ዘለዋን እተን ፅላል ዘለዋን ጌርካ ከዓ ይምልከት። ስለዚ ናይ ዜማ ግእዝ እኳ 650 ኢለዮም በዚሖምኹም። ንሓንቲ ኸ ኣይትኽእሉን ዶ? እዚ ናይ ፒያኖ ትምህርቲ እንተሰጎምኩም ዝሓሸ እዩ ማለት እዩ። ስለዚ ፊደል ጠብታ ድምፂ ማለት እዩ፣ ምልክት ድምፂ ማለት እዩ። ብምንታይ ይምልከት? ብክቢ ስለ ዘመልከትዎ ፈረንጂ ነፊዖም ሓንቲ ጥራሕ ኮይና እታ ምልክቶም ኣብ ዘተርኣስዋ ከዓ ዕቤታን ቃናኣን ክትቅየር ትኽእል ኣለዉ ገይሮም ኣለዉ። ሕጂ ኣሰር ናይዛ ሓንቲ ነጥቢ ብዝተፈላለየ መንገዲ ኣብዚ ከም ዝምልከት ርእዮ ኣለኹ። ንሕና ከዓ ኣብዚ ዘን ኣትክልቲ ገይረየን ዘለኹ እታ ኣብ እግሩ ዘሎ ሱር፣ ሱር ድምፂ ዝብል ምእንቲ ክሕግዘኒ ኢለ ዘንበርክዎ እዩ። ቀሰይ ኢልና ኣብቲ ዝመፅእ ዘሎ ክንሪኦ ኢና። ትምህርቲ ሙዚቃ ክዝርጋሕ ኢልና ኣብ ዓድና ዝገበርናዮ ስራሕ ሓያል እዩ። ሓደ ካብቶም ሓደ ግዜ ንትርኢት እምበር ንምሻጥ መፅሓፍ ኣይኮነን። ምክንያቱ ሰብ ንክገዝእ ኣሸጋሪ እዩ። ኣብቲ ናይ መዝሙር ወይ ከዓ ሙዚቃ ዘሎ ሃብቲ ከዓ ብዙሕ ስለ ዘይሃርኮተ እቲ ዓድና። ብዝኾነ እቲ መፅሓፍ ኣብዚ ሓደ ምልክታ ናይቲ ዜማ ግእዝ ዝብል ኣመልኪተ ኣለኹ። ኣብዚ ከዓ እተን መፅሓፍቲ ኣለዋ። እዚኣቶም በፃሕቲ እዮም፣ ንእግሪ መንገዶም ዝመፁ ኣብኡ ከለዉ ስለ ዝተሰኣልና እዩ። እቶም ተምሃሮና እቲ ናይ ሙዚቃ ትምህርቲ ከምዚ ኢሎም ይመሃሩ፣ መፅሓፍቲ ዝተሓትመ ብኡ ገይሮም፣ እንቶም ሓደ ብትግርኛ ተመልኪቱሎም ኣሎ። እንተፀገሞም ከዓ ስድርኦም ኣለዉ፣ ቤት ትምህርቲ ከዓ ኣሎ። እዚ ሓደ ካብቲ ናይ ትምህርቲ ሙዚቃ ተሰሪዑ ዘሎ ኣብ ኣስመራ ዝሰርሕ ዘሎ ብክንደይ ፃዕሪ ዝፈረየ እዩ። ሕጂ ብትግርኛ ሙዚቃ፣ ኣብ ሙዚቃ ዘሎ ሃብቲ ቃላት እንድሕሪ ክምዝገብ ኮይኑ እሞ ብትግርኛ እንድሕሪ ክፀሓፈሎም ኮይኑ እቶም ዝፅበዩ ኩሉ ሳዕ ናብ እንግሊዝ ጥራሕ እንዳኸዱ እንግሊዝ ከዓ ዘይፈልጥዎ እንተኾኑ ሲ እንታይ ኢና ክንገብሮም? ወዲ ራብዓይ ክፍሊ ወይ ጓል ራብዓይ ክፍሊ ክትመሃር እንድሕር ደልያ ሲ 2-3 ዓመት ውሳኽ ኣቢልኪ ምፂ ካብ ምባል ብትግርኛ ክዝረብ እንተዝከኣል ሲ ፅቡቅ እዩ ዝብል እዩ። ስለዚ ብትግርኛ ክፀሓፍ እንተኮይኑ ብምንታይ ከነመሳስሎ ንኽእል ማለት እዩ? ሓደ ኣቕዋም ዝመስል ገይረ ኣለኹ ኣነ። ሶሪ። ሕጂ ኣብ ኣዘራርባና ናይ ሙዚቃ ክመሳሰል ዝኽእል ሓደ ጥበብ፣ ሓደ ፍልጠት ኣይና እዩ እንድሕር ኢልና፣ ምናልባት ማሕረስ እዩ። ኣብ ዓድና ናይ ሞገተ ረቂቕ ኣዘራርባ ኣሎ። ምስ እሸይ እንድሕሪ ክትዘራረብ ኮንካ ግን ኣብ ሞገተ ኣይርድኦን እዩ። ስለዚ እቲ ናይ ማሕረስ ዝያዳ እዩ ይመስለኒ። ስለዚ ብቴክኖሎጂ እቲ ቋንቋና ግን ዘይማዕበለ ስለ ዝኾነ ሓደ ሓደ ፀገማት ኣለና። ብልቓሕ ክንከይድ እንተኮይንና ከዓ ክንመርፆ ኣለና እምበር ዋላ ሓንቲ። ስለዚ ራብዓይ ክፍሊ እዩ ዝመፀ ሲ ትግርኛ እንግሊዝ ስለ ዘይትፈልጥ ተመለስ ካብ ምባል ብትግርኛ እንታይ ኢልካ ክንገር ይኽእል ንዝብሉ ሓሳባት ምልክታ ማለት እዩ። ድምፂ ብምንታይ ይሕበር ወይ ብምንታይ ይፀሓፍ ወይ ብምንታይ ይምልከት? ብሓፈሻ ድምፂ ቀይቀይታ እዩ፣ ርኢናዮ ኢና። ናብ ማይ ሓደ እምኒ ነንጥብ። ኣብ ዙርያ ማይ ዘሎ ስፍራ ብክቢ መሳሊ ሓፍ ለጠቕ እናበለ ቀይቀይ ዝብል ምንቅስቃስ ንርኢ። ንሱ እዩ፣ እዚ ቀይቀይታ እዚ ንሱ እዩ እቲ ድምፂ። ከመይ ገይሩ ከቢድ ንምዝራቡ ግን ክንሪኦ ንኽእል ሓደ ኣብነት ኣለና ማለት እዩ። ከምኡ እውን ኣብ ናይ ፊልም ክንሪኦ እንከለና፣ እተን ናይ ቀደም፣ ናይ ሕጂ በይነ፣ ናይ ቀደም ብሓደ ወገን ስእሊ ጥራሕ እዩ ዘሎ፣ በቲ ሓደ ወገን ከዓ ጭሕጋር እዩ ዘሎ፣ ላዕልን ታሕትን ዝብል ጭሕጋር እዩ ዘለዎ። እቲ ጭሕጋር ዘሎ ንሱ እቲ ድምፂ እዩ። እቲ ስእሊ ግን ስእሊ እዩ። እንታይ ፀገም ነይርዎም? እቲ ስእሊ በብ17 ግዜ ኣብ ሰከንድ ከም ዝመላለስ ፀግ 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 እናበለ ክኸይድ ነይርዎ። እቲ ድምፂ ግን ሸረር ክብል ነይርዎ። ስለዚ ክልተ ዓይነት መዕሰሪ ንድምፂ ዘንብቡ ሸረር ክትብል ኣለዋ፣ ብዘይ ምፅባይ። እቲኣ ግን ሰግ ሰግ ክትብል ስለ ዘሎ ኣብ ቦታ ፍልይ ፍልይ ኣቢሎም ሓደ ሓደ ግዜ ዝሰምዑ እንተኾንካ ቆርቆሶ ኢሉ መፅእ እቲ ድምፂ እዩ። ሕጂ ንሱ እተን ኣብኣ ዘለዋ ላዕልን ታሕትን ዝብላ ዘለዋ ምልክት ንሳተን እተን ድምፂ ምዃነን ምፍላይ ማለት እዩ። ስለዚ ድምፂ ቀይቀይታ ወይ ነዝነዝታ ወይ ለይለይታ ወይ ቀጥቀጥካ ምዃኑ ምምልካት ኣገዳሲ እዩ። ምልክት ሃገርና ድምፂ ሓደ ዝኾነ ይኹን ዝተሰርዐ ቀይቀይታ፣ ምልክት ከዓ ሓደ ካብቶም ኣብ ስሩዕ መዝገብ ቃና ተፈልዩ ዘሎ እዩ። ምልክት ፈረንጅን ናይ ግእዝ ሃገርናን ከዓ ኣብ ኩሉ ተራሱር ድምፂ ዝሰማምዑ ኣይመስሉን። እሱ እንታይ እዩ? ፈረንጂ ብሓበሬታ ዘለዎም ስለ ዘመልክትዎ፣ ንሕና ግን ብፊደል ስለ ነመልክቶ እዩ። ንመረዳእታ፣ ዜማ ግእዝና ክሳብ ሕጂ በቶም ስሩዓት ናውቲ ድምፂ ክውቅዑ ኣይተኻእሉን። ኣብ ኣስመራ እንከለኹ ካብቶም ዓበይቲ ሓለፍቲ ናይ መንግስትና ከይተረፈ፣ ንምንታይ ኢኹም እቲ ዜማ ግእዝሲ ብባንድ ክወቅዖ ዘይትድግፉ ዝብል ሓሳብ እውን ቀሪቡ፣ ኣብ ሓደ መሰረታዊ ፀገም ከም ዘሎ ከዓ ተነጊሩ። ስለዚ በዚ እዋን እዚ ብዘይ ስግኣታ ንሃገርና ዝኸውን ናውቲ ሙዚቃ በብሓደ መሪፅካ ምፍላዮም ኣገዳሲ እዩ። ስምናን ባህልናን ንርእስና ኮነ ንኸባቢና ምእንቲ ክንሕብር ፍሉይ መፅናዕቲ ዘድልዮ ኮይኑ ይስምዓኒ። እዚ እንታይ ማለት እየ? ኣብ ናይ ፈረንጂ ዝተመርኮሰ ሙዚቃ ኣብ ኣሕዋትና ኣፍሪቃውያን ኣፀቢቖም እዮም መሊኾምዎ። እቲ ናቶም ገዲፎም እቲ ናይ ፈረንጂ ካብቶም ፈረንጂ ንላዕሊ እውን በፂሖሞ ዘለዉ እዩ። ስለዚ ካብ ከምኡ ምዃንሲ ይሕሸና ዶ ይሕሸና ናባና እቲ ምርጫ ማለት እዩ። ስለዚ በዘራርባ ፈረንጂ ኖት ኣሎ፣ ብኣና ኸዓ ነቲ ኖት ምልክት ንብሎ። ስኬል ሰለስተ ኣለውና፣ ኣርባዕተ ኣለውና። ሕጂ ከዓ ዝውስኹ እውን ኣለዉ። ሕጂ ስኬል ከ እንታይ ክንብል ኢና ብሓበሻ ኢልና ተዛሪብና ነርና። ንሱ ከዓ መቕነ እዩ። ንሓንቲ ናይ ሓጎስ ወይ ናይ ሓዘን ዝጠቕማ ሸውዓተ ፅምዲ መቕነ ክንብለን ንኽእል። ዓቢ ማለት ዓቢ ወይ ንኡስ፣ ሜጀር ኤንድ ማይነር፣ ዓቢ ንኡስ ኢልና ንፅውዖ። ኪቦርድ ከ ኣሎ፣ ተራ ዘንጊ፣ ተራ ድምፂ፣ ኪ ዘንጊ ድምፂ ወዘተ ኢልና ከዓ ንፅውዖ። ሕጂ እንታይ ክብል ኢለ እየ? ኖት ዝብሎ ብፈረንጂ፣ ንሕና ምልክት ንብሎ ኣለና። ኣብ ሓበሻ ምልክት ማለት እቶም 550 እዮም። ምልክት ዝበሃል ፍሉይ የብልናን። ኣብቲ ናይ ግእዝ ማለት ከም መሰረት እንድሕር ወሲድናዮ፣ ሕጂ ከመይ ኢና ክንገብር? ስኬል ማለት፣ ስለዚ እቲ ኖት ናይ ፈረንጂ ንሓንቲ ንበይና እዩ ዘመልክት። ንሕና ግን ምልክት ክንብል ከለና ግን ን15፣ ንሸውዓተ ብሓንሳብ ኮይኖም ብጥምራ እዮም ምልክት ዝበሃሉ እምበሪ ነንበይኖም ኣይኮኑን። ናይ በይኖም ዝበሃሉ ኣለዉ እንዲመ፣ ግን ቅድም ሒደት እዮም። ካልኣይ ነገር ከዓ ገና ዘይተፃረየ ዘረባ ክህሉ ይኽእል። ስለዚ ኖት ንፈረንጂ ሓደ እዩ፣ ምልክት ንሃገርና ግን ክሳብ 10፣ 15 ምዃን ዝደጋግሙ እዩ። ካልኣይ ኣብቲ ኖት ፈረንጂ ዝብሉና ሓንቲ ድምፂ ምስ ኣመልከቱ፣ ሓንቲ ድምፂ ምስ ኣሰር ምስ ገበሩ ንዓ ትኸውን ግዜ ከዓ ይፈልዩላ። ሓደ ሰዓት ድያ ክትፀንሕ፣ ፍርቂ ድያ ክትፀንሕ፣ 10 ድያ ክትፀንሕ ምልክት ኣለዋ ንዓ። ንሕና ግን ሓንሳእ እታ ምልክት ምስ ኣተወት ኣየነይቲ እያ ትሓፃር፣ ኣየነይቲ እያ ትነዋሕ ዝበሃል ናይ ግዜ መፍለይ፣ ታይም ሜዥር፣ ናይ ሚውዚካል ኣዘራርባ የብልናን ማለት ሲ የብልናን ክብል ኣይኽእልን እየ። ዝኾነ ኮይኑ ኣይሓበሩናን፣ ንፅበዮም ኣለና ሓደ ሓበሬታ እንተለዎ ማለት እዩ። ስለዚ ምልክት ናትናን ምልክት ናታቶም ዝተፈላለዩ ከብ ብስምን ብናይ ግዜ ምውሳን ስለ ዘይብልናን። ሳልሳይ ኖት ንዓና ድምፂ ጥራሕ እዩ፣ ንፈረንጂ ግን ኖት ስኡታ እውን እዩ። ልክዕ ከምቲ ድምፂ እቲ ስኡታ ከይተረፈ እውን ከም ኖት መስርዕ ሒዙ ናቱ ጠባይ ናይ ሕፅረቱን ናይ ምግፋዑን ዝብል ሓበሬታ ኣሎ። ኣብ ናይ ግእዝ ብዝረኣኽዎ ግን ንዑ ክሕብረኒ ዝኸኣለ ሰብ ኣይረኸብኩን። ህሉ ኸውን፣ ከይተወደአ ዘረባ ምውዳእ ኣይንኽእል ኢና። ስኬል ከምታ ዝበልኩዋ መቐነያ ናይቶም ሸውዓተ ሰማምዕ ማይነር ኤን ሜጀር ብዘራርቦም ልክዕ ንሳቶም እዮም። ሜጀር ክብል ከሎ ዓብዪ ማለት እዩ፣ ንኡስ ክንብል ከለና ከዓ ማይነር ማለት እዮም። እቲ ንሳቶም ሜጀር ዝብልዎ እቲ ንሕና ዓብዪ ንብሎ ግን በበይኑ እዩ። ኣይሰማምዑን እዮም ብምሉእ፣ ምክንያቱ ማይነር ዝተሰርሐ ብፈረንጂ ብሜጀር ኣይትደግሞን ኢኻ። ሜጀር እንተኮይኑ ሜጀር ጥራሕ ኮይኑ ዝቕፅል፣ ማይነር እንተኮይኑ ከዓ እሱ ጥራሕ ሒዙ ዝቕፅል። ንሕና ግን ዓብዪ እና ንኡስ ንቕፅል፣ ንኡስ እና ዓብዪ እና ንቕፅል። እቲ ኣዘራርባና እቲ ቃልና ደኣ እዩ ልክዕ ዘሎ እምበር እቲ ትርጉሙ በበይንና ከም ምዃንና ንዝክር። እዚኣ ሓንቲ ኪቦርድ ሪኣ ዘለኹ፣ እዚኣ ቁሩብ ፀጊማትኒ ነይራ። ፒያኖ ኪቦርድ ስለ ዝብልዎ ዘለዉ ነቲ ናይ ኮምፒውተር ኪቦርድ ይብልዎ ኣለዉ። ሕጂ እታ ኪቦርድ ትርጉምሲ ኣበይ ኮይና እያ? እታ ኪ፣ እታ መፍትሕ ኣበይ ኣላ? እታ ቦርድ ከ ኣበይናይ ጥጡሕ ሉሕ እዩ ኣንቢሩ ዘሎ ኢለ ብዙሕ ሓቲተላ፣ ብዙሓት እውን ዝሓተትኩሎም ኣሎ። ሕጂ እታ ኪቦርድ ትብል ዘላ፣ እዚ ሓፀረና ኣይትገድፋ እየ። ኪቦርድ ትብል ዘላ ሲ መፍትሕ ኣበይ ኣላ? እታ ቦርድ ከ ኣበይ ኣላ? እታ ቦርድ ንሪኣ ኣለና። ኣብኣ ሓንሳብ ፃዕዳ ሓንሳብ ፀላም ኮይና ተሰሪዓ ኣላ። እታ ኪ ግን ኣበይ ኣላ? መፍትሕ ኣለዋ? ንሓንቲ ክትከፍት ብሖንካ መፍትሕ ሒዝካ ክፍት ኣብልካ ብጂ በጃ ኣድምፂ ክትብላ ድዩ ወይስ እንታይ እዩ ንዝብል እቲ ሕቶ። ስለዚ ኣብ ሓፂር ግዜ ስለ ዘለና እታ ኪ ኣላ እያ። ዝበለፀ ከዓ እታ እንግሊዝ ኪቦርድ ዝበልዋ እታ ዝበለፀት ዘረባ እያ። ብናይ ጥልያን ታስቴራ ይብላ። ታስቴራ ከዓ ምፅቃጥ ጥራሕ እዩ። እታ ትፅቀጥ እዩ ዝብል ዘሎ እምበር ዋላ ሓንቲ ይነግርን እዩ። እታ ኪቦርድ ግን ፅቡቅ እያ ትነግር፣ ምክንያቱ ሓንቲ መፍትሕ ኣላ። እታ መፍትሕ እንተዘይተኸፊታ ዝኾነ ይኹን ድምፂ ክወፅእ ኣይኽእልን እዩ ዝብል ትሕብር። ስለዚ እዛ ስም እዚኣ በቶም ሃነፅቲ ፒያኖ ተመሪፆም እዮም ሽዑ ብኣቶም ዝተመርፀ ስም ክኾነ ከይኮነ ኣይተርፍን። ሕጂ ንሕና ናብቲ ናሕና ንኸነምፅኦ እቲ ኪቦርድ ሲ ብትግርኛ እንተበልና ዶ ሓይሽ ወይስ ኪቦርድ ተበልና ዶ ሓይሽ ዝብል ምርጫ ናባኻትኩም እዩ። እንድሕሪ ምርጫ ደሊናሉ ግን እታ ቦርድ፣ እታ ኮፍ፣ እታ ኣብኣ ዘላ ዘንጊኣ መኾስ ድያ በትሪ ድያ ዝኾነ ይኹን ንሳ እያ ትኾን ዘላ። እታ ኪ ግን ኣብ ውሽጢ እያ ዘላ። ኣብ ውሽጢ ኮይነን እታ ኪ እንታይ ትገብር? ኣብ ታሕቲ ሓንቲ መልሓስ ትመስል ተነፂፋ ኣላ። ኣብ ርእሻ ነታ መልሓስ ኣብኣ ተቐርቂራ ዘላ ንዓዓ ትዓብሳ ኣላ። ሕጂ ድምፂ ክትመልስ ተኮይና ነታ ዓቢሳታ ዘላ ሰፍ ኣቢላ ስለ ተልዕላ እያ። እታ ኪ ንዓ ሰፍ ምባል እያ። ንሕና ንታሕቲ ንፀቅጥ ኣለና። ቢንዮ ግን እቲ ሰፍ እዩ ዘብላ ዘሎ። ብኡ ምክንያት እዩ እቲ ኪቦርድ መፂኡ ዘሎ። ስለዚ ንሕና ሕጂ ናብ ትግርኛ ክንልውጠና እታ ኪ መፍትሕ ኣላታ፣ መፍትሕ ዘንጊ ክንብላ ኣሸጋሪ እዩ። ኣበይ ኣላ እታ መፍትሕ ተበልካ ኣሸጋሪ እዩ። ዳሕራይ ኣብ ዲጂታል ሓሊፍና ከዓ ኣብቲ ዲጂታል ከ ሕጂ ኪቦርድ ዝበሃል ዘሎ፣ ኪቦርድ ዝኸፍቶ ነገር ኣሎ ድዩ የለን ከዓ፣ ኦን ኤንድ ኦፍ ዝበሃል ኣዘራርባ ስለ ዘሎ ዳርጋ ሓደ እዩ። ንሱ ብዙሕ ኣይልውጥን እዩ ዘሎ። ምእንቲ እዚ እተን ዘንጊ ተር ኢለን ኣለዋ። ተር ኢለን ኣለዋ ምባል ነውሪ ኣይኮነን። እቲ ድምፂ ከዓ ካብኣተን ይወፅእ ኣሎ። ተር ኢሉ ዘሎ ተሰሪዑ ዘሎ ድምፂ ክኸውን ይኽእል፣ ተር ኢሉ ዘንጊ ክኸውን ይኽእል። ወይ ዘንጊ ድምፂ፣ እቲ ዘንጊ ምስ ፀቐጥካዮ ድምፂ ይመልስ ዝበሃል ክመፅእ ይኽእል። እቲ ሓደ ጥበብ ቃል ንቃል ምርካብ እዩ። እቲ ካልኣይ ጥበብ ስለ ዘይብልና ከዓ እተን ኩለን ኪቦርድ ዝበሃል ካብ ፍሬንች ተተለቂሕና ነምፀአን ንገዝአን ስለ ዝኾንና ከዓ ተለቃሕትን ኣምፃእትን ጥራሕ ስለ ዝኾንና ከዓ እዛ ኪቦርድ ትብል ዘላስ ብድምፂ ብፋንክሽን ናይታ ጉዳይ ስም ክንረክበላ ክኢለ። ንሓንቲ ቃል ኪቦርድ መልሲ ዝስእነላ ዝነበርኩ በዚአን ከይረ ምስ መልከትኩወን ግን ካብ 20 ንላዕሊ እውን ክረክበለን ከም ዝኽእል ኣብቲ መፅሓፍ ኣውርየ ኣለኹ። ሕጂ ግን ከይነውሓና ኣብዚ ገዲፍና ኣለና። ንዓ ንተምሃራይ ራብዓይ ክፍሊ ትርጉም ዘሎ ትርጉም ድምፂ ከተረድኦ እንታይ ክትገብር ትኽእል ዝፈልጦ። ሕጂ እቲ ኣተዓባብያ ናይቶም ተምሃሮ ዝገብሮ ዘለኹ ኣገባብ እንድዩ። ሕጂ ኣሸጋሪ እዩ ምስ ቆልዓ ምዃፍ፣ ብሕንቃቐ ዝመፀ ወይ ከዓ ኣብቲ ናይ ቋንቋ ብዙሕ ዘይበሰለ ዝኾነ ይኹን ፀገማት ዘለዎም ኣሸጋሪ እዩ። ሕጂ ነዚአን ዝኸውን ሓደ ሓደ ሓሳባት ከምፅእ ኣፍቅዱለይ። ንሳ ከዓ ብፍላይ እዚኣ ናይ ድምፂ ንተምሃራይ፣ ብዛዕባ ድምፂ ንተምሃራይ ኩስኮሳ ዝግበረሉ ሓንቲ መፅሓፍ ንበይና ኣመልኪተ ኣለኹ። ንሳ ከዓ ላዛ ቃና ትብል እያ። እዚኣ ዝኾነ ይኹን ዝውቃዕ ሙዚቃ ኖታ የብላን። እንታይ ደኣ እታ ዝወቃዕካያስ እዚ ትርጉማ ከምዚ ደኣ ከይትኸውን ኢሉ ዝዛረብ ሓሳብ እዩ ኣንቢራ ዘላ። ብዝያዳ እዚኣ ከመልክት ኣፍቅዱለይ። እምበኣር ንተምሃራይ ምስ መፀ ለዘባ ቃና፣ ላዛ ቃና እንድያ፣ ሕጂ ለዘባ ቃና ገና ጀሚርና ኣለና። ብዛዕባ ዘረባ፣ ብዛዕባ ለዘባ እንታይ ተወሳኺ ሓሳብ ኣሎና፣ ኣሎኪ፣ ኣሎካ ኢልና ኣመልኪትና ኣለና። መንነት ቃና። ሰብ መንነት ኣለዎ፣ ቃና ከ መንነት ኣለዋ ዶ እዩ ዘረባ። ክሕፅረልኩም፣ ሰብ ዝኾነ ይኹን ስም፣ ሓንሳብ ንጉስ ይበሃል፣ ሓንሳብ ነቢ ይበሃል፣ ሓንሳብ ኣገልጋሊ ይበሃል። ቃናና ግን ኣይትተርፍን እያ። ኣዴና ኣብ ከባቢ እንድሕር ኢልና ብቃናና ኣይትፈልጠና እምበር ወዲ ክበዝ ኣሎ፣ ከለብ ዘሎ እዩ ስለ ዝበላ ኣይኮነን። እታ ቃናሲ ሓንቲ ኣገዳሲት መበሰሪት ህይወታዊት ዝኾነት መጋበሪ ምዃና እዩ። ሕጂ እቲ ቃና ከ ኣበይ ኣበይ እዩ ዝስራዕ እንተኢልና፣ ሓደ ኣብ ዓውዲ ዓዲ፣ መርዓ ክኸውን ይኽእል ወይ ዝኾነ ይኹን ዝኽሪ ክኸውን ይኽእል ወይ ኣብ ገፊሕ ቦታ ከም ስቴድየም ምሳሊ። ስለዚ ኣብኡ ዓቐን ዘይብሉ ከም ድላይካ ዋላ ሓቂ ረጊፅካ ክትዛረበሉ ዝፍቀዶ ቦታ እዩ። ሓደ ሳልሳይ ከዓ ኣብ ቤተክርስትያን፣ ኣብ ሓደ ንስምዒት ወዲ ሰብ ክለዓዕል ዝኽእል፣ ከመስግን ዝኽእል ቦታ፣ እዞም ሰለስተ ቦታ ከም ዘለዉ ጌርና ንዝክር። ሕጂ ድምፅን መቃልሕን ክዛረብ ደልየ ኣለኹ። ድምፂ ግልፂ እያ፣ ኖ? ዓው ኢለ ኣነ ተዛሪበ ኣለኹ። ንሳ ተበጊሳ ኣላ፣ ነቲ ዘሎ ድምፂ፣ ነቲ ዘሎ ንፋስ ከዓ ኣወዛዊዛ ኣላ። ኒዮ በፂሓ መንደቕ ምስ በፅሐት ንድሕሪት ትምለስ፣ ምክንያቱ መንገዲ ዓፅዮም ኢላ ትምለስ እያ። እታ መቃልሕ ዶ ዝያዳ ዋጋ ዘለዋ ወይስ እታ ናተይ ድምፂ ዝብል እዩ ሓሳብ። ንእሽተይ ሕቶ ክተመልክቱ ትኽእሉ ኢኹም። ኣነ ግን መልሲ ማለት እታ ናተይ ሕቶ መቃልሕ ድዩ ዝያዳ ዋጋ ክወሃቦ ዘለዎ ወይስ ከዓ ኣብቲ ድምፂ እዩ ዝያዳ ዋጋ ክወሃቦ ዘለዎ ንዝብል እዩ። ብናተይ ኣረኣእያ ክልቲኦም መዓርግ ዘለዎም እዮም። እኳ ደኣ እቲ መቃልሕ ዝያዳ መቐረት ዘለዎ ዝገብሮ እዩ። ሕጂ ክሕፅሮ ስለ ዝደለኹ እየ። ስለምንታይ? ንኣብነት ጊታር ንሕሰባ፣ እታ ቦክስ ጊታር ንሕሰባ። እታ ንእሽተይ ኣብኣ ኮፍ ኢላ ዘላ ንሳ ቁሩብ እያ ዓው ከተብላ። ሓደ 100 ሜትሮ እንድሕር ርሒቑ ሃሳስ እዩ ክመፁ። እንታይ ይገብሩ? ሚክሰር ገይሮም ነዚ ክስታይ፣ ነዚ ክስታይ ዝትርብዕ መንደቕ ዘፍርስ ድምፂ ገይሮም። መን ትሰምዕ ኣለኻ? እታ ሳፁን ትሰምዕ ኣለኻ? ኣይመስለንን። እንታይ ደኣ መን ደኣ ትሰምዕ ኣለኻ? እቲ ካብ መቃልሕ እቲ ቦታ ኣልዒሎም ኣወዓዊዖም ሰድዎ ዘለዉ ንሱ እዩ እቲ መቃልሕ። ንሱ ከዓ ዝያዳ ካብታ ጊታር ወይ ካብታ ክራር ዝያዳ ድምፂ ከም ዘለዎ፣ ዝያዳ ሓበሬታ ከም ዘለዎ ንምዝኽኻር እዩ። ስለዚ መቃልሕ ዝያዳ ዋጋ ከም ዘለዎ ዝዝረበሉ እዋናት በፂሕና ከም ዘለና ንምዝኽኻር እዩ። ዳሕራይ ዘሰቅቑ ቃና ወይ ከዓ ዘሰቅቑ ድምፂ ኣለዉ። ንኣብነት ተኹሲ። ተኹሲ ሰሚዑ እዝኒ ጸምም እምበሪ ኣይጥቀምን። ስለዚ እቲ ዝለዓለ ሃብቲ ናይ ወዲ ሰብ ዳርጋ ከም ህይወቱ እውን ኢልና ክንግምቶ ንኽእል ቃናኡ ስለ ዝኾነ ንሱ ከይጉዳእ ክጥንቀቕ ኣለዎ። ስለዚ ካብ ከምኡ ዝመሰለ በርቂ ድዩ ክንሃድም ከም ዘለና ወይ ከዓ ክንርአ ከም ዘለና ወይ ኣቮይድ ክንገብሮ ከም ዘለና ንምዝኽኻር እዩ። እንተዘይክኢልካ ኸ ነፋሪት እዚ ተፅመኒ እሞ ኣይነፍርን ኣይበሃልን እዩ፣ ብጥቕምኻ ስለ ዝኾነ። እቲ ንዓና ዘገድሰና ኣብ ዘሰቅቑ ድምፂ ግን ባዕልና ብገዛእ ድላይና ነቲ እዝንና ክነፅምዎ ኢልና ንሰርሖ ተግባራት ንሱ ክንገድፍ ከም ዘለና እዩ እቲ ምኽሪ። እሱ ከዓ ማዕፆ ጎው እንተቢልካዮ ንርእስኻን ካልኦትን ትወፅእ ኣለኻ። መስኮት ከምኡ ወይ ሕጭት ዝብሉ ነገራት እንድሕር ጌርካ ባዕልኻ ንርእስኻ ነቶም ኣብ ከባቢ ዘለዉ ከዓ ትውፅዖም ኣለኻ ዝብል ሓሳብ እዩ። ስለዚ ዘሰቅቑ ድምፂ እንብሎም ዘለና ንባዕልና እውን ነቲ ሓውና ክንዛረቦም ከለና ኣብቲ እዝኒ መፂና እንድሕር ኢልና ንዕኡ ንጎድእ ኣለና። ንርእስና ንጎድእ ኣለና፣ ንጥቀም ኣለና፣ ንስኻ ንጎድእ ኣለና። ስለዚ ባዕልና ንድምፅና ከም ዝሃስስ ዝጎድኡ ምዃኖም እናፈለጥና እንገብሮም ወፃእ እዚኣቶም ክንጥንቀቐሎም ከም ዘለና እዩ እቲ ሓሳብ። እቲ ኣብ መወዳእታ ክብሎ ደልየ ዘለኹ ኣብ ናይ ዝቃና ትምህርቲ ዝደልኻ እንታይ እዩ? እዋ እቶም ኩሎም ደረስቲ እንዶ ንገምቶም፣ ሞዛርት ድዩ፣ ቸይኮቭስኪ ካብ ራሻ ድዩ፣ ወይስ ቤቶቨን ድዩ? ንረኣዮ እንዶ ንሳቶም ዋላ እታ ንእስታ ኣርእስቲ ንባዕላ ሲ ክትግምትዋ፣ ንኣብነት ቤቶቨን ፓስቶራል ዝብል እዩ ፅሒፉ። እታ ፓስቶራል ትብል ከ ካብ መን ኣምፂዋ? እተን ዝኽሪ መጀመርታ ታታታታታራራ ታታታ ኢሉ ዘምፀን ዘሎስ ካበይ ኣምፂወን? ካብቲ ጓሳ። እቶም ጓሶት ብልምዲ ኣብቲ ዓዶም ምናልባት እዚኣ ድምፂ እዚኣ ሲ ውሪት ዝነበረት ክትከውን ትኽእል። ነታ ንእሽተይ ዘምፅኣ ግን ኣዋዕብዩ ዝተፈላለየ ናይ ሃብቲ ዘለዎን ኣድንቖት ዘለዎን ምስጋና ከመልክት ዝኽእልን በቲ ዘይተምሃሩ ሰባት ከይተረፈ ንሳቶም ዘድምፅዎ ክቡር ድምፂ ከፍርዩ ከም ዝኽእሉ ንመረዳእታ ኢሉ ዝደረሶ እዩ። ከምኡ ቸይኮቭስኪ እንድሕር ርኢና ሓንቲ ላጎ ደይ ቺኒ ይፀሓፍ ኣሎ። ንሳ ከዓ ናብቲ ሩባ ዝመፁ እንስሳታት መርሓሉ ኩለን እተን ንኣሽቱ ዘለዋ መፃ ማይ ሰትየን ይኸዳ። ኩሎም እቶም ብርቱዓት ዝበሃሉ በብተርታ ይመፁ ይበልዑ ይሰትዩ። እዚ ኩሉ ተዓዚቡ ድሓር ሓንሳብ ማይ ይሃርም፣ ሓንሳብ ነንሕዶም ይተሃዳደኑ፣ ባቡር ብኡ ትሓልፍ። እዚ ኩሉ ሓሳባት ሒዙ ልክዕ እተን ጨቃዊት ድየን እተን ጨራሩ ድየን ዘድምፅኦ ዘለዋ ልክዕ ንዓተን ልክዕ ዳርጋ ከምታ ንሳተን ዝደገምኦ ገይሩ ኣምፂኡ። እዚ ዘይበሃል ማለት ዘደንቕ ድርሰት ገይሩ ከም ዘሎ ማለት እዩ። እንታይ ክብል ኢለ እየ? እቲ ደራሲ ሲ ካበይ እዩ ዘምፅኦ? መን እዩ ሕጂ እዚኣ ሓፍ ኣብላ፣ እዚኣ ኻ ለጥቃ ኣብላ፣ እዚኣ ሕፅራ፣ እዚኣ ኻ ንውሓያ ኢሉ ዝነገሮ መን እዩ? ካብቲ ፍጥረት እዩ። ስለዚ እቲ ፍጥረት ባዕሉ ይነግሮ ኣሎ። መወዳእታ ናይዛ ሓሳብ እዚኣ ምውዳእይ እታ ናይ ቃልሕ ትብል እውን ንዓ ትዝክር ንምዝካር እንታይ በልኩ? ሓደ ሰብ ኣብ ጎቦ ደይቡ ንወገን የማን ዘሎ ኦ እከለ ኢሉ ይዛረብ። በቲ ሓደ መፂኡ ከዓ ናብቲ ኣንፃር ከይዱ ከዓ ንኻ ልክዕ እታ ድምፂ የድምፃ። እቲ ናቱ ድምፂ ዶ ይበርትዕ ወይስ እቲ ካብ መቃልሕ ዝመፀ ድምፂ ይበርትዕ? እታ ናቱ ዶ ትጥዕም ወይስ እቲ ካብ መቃልሕ ዝመፀ ይጥዕም? ንዝብሉ ሓሳባት ሕቶ ክንሓትት ኣለና። ብናተይ ርእይቶ ንሱ ሓንቲ ድምፂ እዩ ኣድሚፁ። እቲ መቃልሕ ዝመፀ ግን ካብ ዝተፈላለየ ኩርናዕ ናይቲ ጎቦ ስለ ዝኾነ እቲ መልሲ ዝበለፀን እቲ ዝለዓለን ኮይኑ እዩ ዝርከብ። እዚ እንታይ ማለት እየ? እቲ ድምፂ ሓደ ክኸውን ከሎ እቲ መቃልሕ ግን ዝበለፀ እዩ ዝመፅእ። ስለዚ ንየማን ዝበሎን ንፀጋም ዝበሎን ከዓ እቲ መቃልሕ በበይኑ እዩ። ስለዚ እቲ መቐረት ድምፂ ካብቲ ከባቢ እዩ ዝውሰን ክብል ኢለ እየ። ስለዚ እንድሕሪ ዋጣ ሒዝና እቲ ድምፃ ዝብል ማለት ናይ ቆርበት ድምፂ እያ ትመልስ። ክራር እንድሕሪ ሒዝና እታ ሳፁን ናይ ዕንጨይቲ ዘላ ናይታ ሳፁን እያ ዲም ዲም ትብል። እቲ ዲም ናታ እዩ ማለት ቀፃሊ ስለ ዘይኮነ እዩ ዝተርፍ ዘሎ። ፒያኖ ፎርተ ንርኣዮ፣ ብድሕሪት ድርዕቶ ሓፂን ኣሎ። ዱቅ ምስ ኣበልካዮ እሱ ኮይኑ ኣፀቢቑ ድምፂ ከም ዝተርር ገይሩ ከዓ የመሓላልፎ። ስለዚ ድምፂ፣ ሃብቲ ድምፂ፣ መቐረት ድምፂ፣ ለውሃት ድምፂ መብዛሕትኡ ግዜ ካብቲ ነታ ድምፂ ከቢብዋ ዘሎ ሃዋህው ምዃኑ ንምዝኽኻር እዩ። ካልእ ኣብ ናይ ካልኣይቲ መስተውዓሊት ተምሃራይ ክንነግሮ ንኽእል እንታይ እያ? ውሕውሕታ ናይ ከልቢ እዩ። ሓደ ሰብ ክመፅእ እንከሎ እቲ ከልቢ ውሕ ይብል። እቲ ጋሻ ከዓ መሊሱ ክኩሕኩሕ መሰል መሊሱ ከዓ ውሕ ይብል። ድሓር ናብቲ ጋሻ ጥራሕ ድዩ ውሕ ዝብል ወይስ ከዓ ናብቲ ዋና እዩ ውሕ ዝብል ዝብል ሕቶ ከዓ ዝበዝሕ ግዜ ናብ ክልቲኦም እዩ ዝብል። ምክንያቱ ጋሻ መፂኡ ኣሎ እንታይ ክገብሮ? ካብቶም ዝንከሱ ድዩ፣ ካብቶም ዝህደኑ ድዩ፣ ካብቶም ንገዛ ዘድልዩ ድዩ ኢሉ ይሓቶ። ስለዚ ውሕ ናብዚ ናብቲ ጋሻ፣ ውሕ ናብቲ ገዛ። ዋና ምስ መፀ ሽዑ ስቕ በል ኢሉ፣ ኣታ ጥዑም ስጋ መፂኡ ነይሩ ግን ዓጢርካና ኢሉ ስቕ በል ኢሉ ድሕሪ ብርቱዕ ኮይኑ ብኢዱ ከይዱ ይኣስሮ፣ እንተዘይኮነ ግን ኣብኡ ኮለል ከም ዝብል ይገድፎ። ድሓር ውሕታ ይቕፅል። ስለዚ እተን ውሕታ እንድሕሪ ትርጉምናየን፣ እታ ሓንቲ ይሕሉ ኣለኹ እያ፣ እታ ሓንቲ እንታይ ክገብር እያ፣ እታ ሓንቲ ጥዑም ነቲ ስጋ ዝመሰብሲ ትኽሕሰና ትኸውን እምበሪ ከመይ ጌርና ኢና እሞ ኣብ ጥዑም ስጋ ኣሽኩም ዝልና ኢሉ እዩ ዝዛረብ ዘሎ። እታ ሓንቲ ውሕታስ ናይ ሓጎስ፣ ናይ ሓለዋ፣ ናይ ምስጋና ኮይና ክትምልከት ከም ትኽእል እዩ። እቲ ኣውራ ኣብ ናይ ከልቢ ዘሎ ዓቕሚ ናይ ምስማዕ ከዓ ደወል ቤተክርስትያን ክንድውል እንከለና ኣብቲ ከባቢ ዘለዉ ኣኽላባት ኩሉ ሳዕ ይጭድሩ፣ የእውዩ፣ ኡ እዮም ዝብሉ። በቃ ኣንታ በየን መፀ፣ መን እዩ ከምዚ ኢሉ ዘፅመና ዘሎ እዮም ዝብሉ ዘለዉ። ንሕና ንቤተክርስትያን ኢልና ንፅውዖ ንድውል ኣለና። ንሳቶም ኣኽላባት ግን ይህውኾም። ስለምንታይ? ንሳቶም እቲ ንሕና ክንሰምዖ ዘይንኽእል ሱፐር ሶኒክ ዘሎ ንሱ እውን ስለ ዝሰምዕዎ ኣብቲ እዝኖም ጭንቀት ስለ ዝገብረሎም እዩ። ስለዚ ነቲ ናይ እዝንና መለቶም ኣብ ምዃኑ ፅቡቅ እዩ። ምክንያቱ ኣኽላባት ንሰምዕ እንተኾንስ ዝደወል እውን ምፀገበና ነይሩ ከምኣቶም ንምባል እዩ። ስለዚ ብናተይ ርእይቶ ሓደ ሓሳባት እንተሎ ፅቡቅ፣ ካብኡ ሓሊፉ ግን ከየንውሓልኩም ኣብዚ ሓደ ሓሳባት ይዓፁ ኣለኹ። ንክዓፁ እንከለኹ ከዓ ሓደ እታ ንዓይ ተገድሰኒ እታ ትርጉም እያ። እተን ካልኦት እዚ ከም ዝመሰለ ናይ መዝሙር ዓቕሚ ዝጀመረሉ ዋላ ኣብ ቤተክርስትያንና እንተኮይኑ እውን ርሑቕ ኣይኮነን። ሓደ 50 ዓመት ገፁ እዩ። ዝከረኒ ሽዑ ክንጅምር እንከለና ዳርጋ ተፅናሕኩም ደይሓይሽን ግእዝ እንደይበልፅን ዝበሃል ኣዘራርባ ብዙሕ ነይሩ እዩ። ግን ክልቲኡ ንገብር ከም ዝነበርና እቲ ግን ሽዑ ብዙሕ ፀገም ተጓኒፉ፣ በታ ንእሽቶ ሽዑ ዝጀመርናዮ ከዓ ንህሉ ሕጂ ኣብ ሙሉእ ዓለም ተዘርጊሑ ናይ ዓቕሚ መዝሙር ናብ ኩሉ ሰፊሑ ከም ዘሎ እዩ። እቲ ሓደ ሓደ ፀገማት ብባህሊ ዝመፁ ከዓ ንሱ ከዓ ናይ ደቂ ኣንስትዮ ኣብ ናይ መዝሙር ብዙሕ ዘይምፅምባረን እዩ። ስለምንታይ ክንፈልጦ ኣይንኽእልን። ቀንዲ ግን ካብ ባህሊ ዝመፀ እዩ። ናይ ዋጣ ነገር ንዕቕ ስለ ዝነበረ ሕጂ ናብ ከምኡ ዝመሰለ ከይመላለሳ ከይኸውን ድሕር ዘይኮይኑ ከይኸውን። ስለዚ ካልእ ግዳን ዘይትገብር እዩ። እቶም ብዝኾነ ይኹን ምኽንያት ግን ካብ ደቂ ተባዕትዮ ወይ ዝኾነ ምንኩስና ማለት ኣካለ ስንኩል እንድሕር ኮይኖም ግን ናብቲ ናይ መዝሙር ከዓ ከይዶም። ምክንያቱ እግሪ እንተጎደላሲ እቲ ኣእምሮ ኣሎ፣ ስለዚ ክሰርሕ ይኽእል እዩ ዝብል ሓሳብ ስለ ዝነበረ እዩ። ስለዚ ብናተይ ርእይቶ ኣብ ገዛእ ዓቕምና፣ ኣብ ገዛእ ክእለትና፣ ናብ ወፃኢ መፅኦም ደቅና ከዓ ካብ ካልኦት ዝበለፀ ዘኹርዕ ዝሰርሑ ዘለዉ እዛ ጥበብ እዚኣ እውን ዓባይ ምኾነት ነይራ። ኩስኩስዋ ትላቦ፣ ኣውራ ዘገድሰና ከዓ እታ ትርጉም ናይ ቃና ትብል ትምህርቲ ክንስዕባ ከም ዘለና። እቶም ደረስቲ ፍጥረት ሰሚዖም እዮም ንዓና ደስ ዘብል ዝሰርሑ እምበሪ ባዕሉ ብሃውሪ ዝመፀ ኣይኮነን እሞ ንገደሰሉ። እዚ ክብል እንከለኹ ብፍላይ ኣነ ኣብዚ ዝፀሓፍኩ መፅሓፍ ዝፀሓፍኩዎ ኣብቲ ናይ መሸጣ ክኸውን ከሎ ቁሩብ ፀገም ኣለና። ዳርጋ ተገደፍናዮ ዶ ይሓይሽ ወይስ ካልእ ዶ ዝብል ኣሎ። ስለዚ እቲ ሕብረተሰብ እዚ እውን ሓደ መንገዲ ከም ምዃኑ ኣብ ግምት ከእትዎ ኣገዳሲ ኢለ እንተዛረብኩ፣ ካልኣይ ነገር ከዓ እዚ ውልቀ ሰብ ዝስራሕ ዘበለ ኣነ ቀልጢፈ ክውድኦ ሓሲበ ነይረ። እዚ ናይ ዜማ ግእዝ ኣብ ቀረባ እዩ፣ ምስ ኩሉ ቴክኖሎጂ ግዜ ወስደለን ዝብል ሓሳብ እዩ ነይሩኒ። ግን ዓመት ፀኒሐ ክሳብ ሕጂ እውን ኣብ ቀረባ ኣብ ኣንፈት ኣለኹ እምበር ኣይበፃሕኩን። እንታይ እዩ ዝጎድለና? መሳርሒ ይጎድል፣ ሶፍትዌር ይጎድል፣ ሓደ ሓደ ብልሓት ይጎድል፣ ሓደ ሓደ ትምህርቲ ነቶም ሰብ ሞያ ክብር ዝበለ ዋጋ ስለ ዝሓቱ ይኸብር ስለ ዘሎ እንድሕር ተደጋጊፍና ምናልባት ኣብ ዝዕወት ክንበፅሕ ንኽእል ኢና። እንተዘይኮነ ግን ከም ዝመሰለ ፀገማት ኣሎ። ስለዚ ብፍላይ ኣብ ናይ ዜማ ግእዝ ክመፅእ ዘሎ ሓድሽ ዓወት ኩልና ኢደይ ኢድካ ክንሰርሕ እንተንኽእል ክንደይ ፅቡቕ ዘሐጉስ ምኾነ ነይሩ ኢለ ሓሳበይ ኣብዚ እድምድም። የቐኒልና ኣባቴ። ኦኬ፣ ብጣዕሚ ፅቡቕ ትምህርቲ ምሂርኩምና። ሕጂ ዝኾነ ሕቶ ተሊኩም በብሓደ ሓፍ ኣብሉ ኢድኩም እሞ በብሓደ ዕድል ክበኩም እየ። ዝኾነ ሕቶ ደሎ? ኦኬ፣ ኣነ ሓንቲ ሕቶ ኣላትኒ። ኦኬ፣ go ahead። ሰላም፣ መጀመርያ ኣባ ብርሃነ መስቀል፣ ሰላም፣ ኩላትኩም ከዓ ሰላም። ፅቡቅ ትምህርቲ እዩ። Thank you። ዘላትኒ ሕቶ ብዛዕባ ዜማ ናይ ግእዝ። ኣክቹዋሊ ክልተ ሕቶታት። መጀመርያ እቲ መበቆሊኡ ናይ ሃገርና ናይ ግእዝ ዜማ ሲ ካብ መኣስ ጀሚሩ ወይ ብታሪክ ዝፍለጥ ተኮይኑ ክንደይ ፀኒሑ ኣሎ፣ ከመይ ኢሉ ማዕቢሉ፣ ከመይ ኢሉ ከዓ ተዘርጊሑ ናብ ክፍለ ዓድታትና? ቀዳመይቲ ሕቶ። ካልኣይቲ ሕቶ፣ ብስሩዕ ናይ ሙዚቃ መሳርሒ ክውቃዕ ኣይተኻእለን ክሳብ ሕጂ ዝብል ሓበሬታ ሂብካ ነርካ እሞ ንምንታይ እዩ እዚ? እንታይ እዩ እቲ ፀገም? እቲ ናይ ስኬል ጉዳይ ድዩ? ወይ ከዓ እቲ ኢንስትሩመንት ምስቲ ዘሎ ስኬል ክራኸብ ዘይምኽኣሉ ድዩ ዝብል ሕቶ እዩ። ንኣብነት ዋጣ እንተወሲድና ዋጣ ዝኾነ ዓይነት ኖት ክትገብር ትኽእል ማለት ፍሉይ ታሽሙ የብሉን። ፍሉይ እቲ ኖታ ሲ እተ 7 ወይ 12 ጥራይ ዘይኮነ ኣብ መንጎኡ ዝኾነ ዓይነት ድምፂ ክትህብ ትኽእል ኢኻ። ስለዚ ዋጣ ዝሓሸ ኢንስትሩመንት ክኸውን ይኽእል ዶ ዜማ ምስ ክራር እንተ ኣነፃፂርካዮ ንኣብነት? እዚአን ክልተ ሕቶ። ሕራይ፣ ሰለስተ ሕቶ ቀሪበን ኣለዋ። ሓንቲ እታ መበገሲ 1500 ዓመት እዩ ሓሊፉ። ያሬድ ካብ ዝጅምሮ ብ557 እዩ ተወሊዱ። ብሽዑ ከዓ ማለት ኢልካ ዝግመት ብሓፈሻ 1500 ዓመት ዝገበረ እዩ። ንሱ ዝመሃዘን ፍሉጣት እየን። ክንዚ ሕጂ ሒዝናዮ ዘለና ኣይኮነን። ቀሰ ኢሎም ግን ነቲ ንሱ ሒዝዎ ዝነበረ ኣማዕቢሎም ንህለ ሕጂ በቃ ክውዳእ ዘይከኣል ክሳብ 600 ምልክት ዘለዎ ኮይኑ ፀኒሑና ኣሎ። ስለዚ ዓብዪ እቲ ናቱ ምንቅስቃስ ክብል ኢለ። ስለዚ ስለምንታይ እዩ ዘይማዕበለ፣ ስለምንታይ እዩ ኣብ ናይ ዲጂታል ወይ ከዓ ኣብ ናይ ሞደርን ዝብል ግን ንኩልና ክወሃብ ዘሎ ሕቶ እዩ። ኣነ እዚኣ ክገብራ ኣሎኒ ኢለ ባዕለይ ስለ ኣትያ እምበር ዝሰማዕክዎ ሰብ ሄይ ፅሉል ኢኻ እዚ ኣይከኣልን እዩ፣ ከመይ ጌርካ ይብፃሕ ዝበሃል ብዙሕ ፀገም እዩ ዘሎ። ዋላ ኣብቲ ሓገዝ እውን ክኸውን ከሎ ዕራ ዘይውድኦ እንታይ ገዲስና ንሕግዞ ዝበሃል ኣዘራርባ ኣትዩ ዘሎ። ሕጂ እንታይ ክብል ኢለ እየ፣ እተን ድምፂ ናይ ዜማ ግእዝ ኣብቲ ሓፈሻዊ ትምህርቲ ናይ ድምፂ እንድሕሪ ኣትዩ ስሩዕ እዩ። ግን ኣነን ንስኻን ተጊህና ነዚኣ በጃኻን በጃናን በጃ ሃገርናን ዶ ኢልናሲ ክንሰርዐን ስለ ዘይሰራሕና ስለ ዘይተፀመድና እዩ። ኣነ ንባዕለይ ካብ ጅምራ ጥራሕ እታ ቴዚስ ዝፀሓፍክዋ Il canto ge'ez nella liturgia etiopica። ሶሪ፣ ክቅፅል ዶ? ላሊሱር ጂኤስቢ ከዝፀሓፍኩዋ ድሮ 50 ዓመት ሓሊፉ ካብታ ኣነ ዝፅሕፋ ጥራሕ። ሕጂ ሓንቲ ኣብኣ እውን ከመይ ኢሉ ክፍታሕ ከም ዘሎ ዝብል ሓደ ፍታሕ እውን ሂበ ነይረ እየ። ሕጂ እንታይ እዩ፣ እቶም ደባትርናሲ ብዘይ መጠን ነቲ ድምፂ፣ ማለት ብሕማቕ ክዛረብ ኣይደልን እየ፣ ብዙሕ ብልሓት ኣእትዮምሉ። ሕጂ ነቲ ረቂቕ ብልሓቱ ክንኣቱ እንድሕር ኮይንና ከዓ ይፅግመና ኣሎ። ሕጂ ግን መሳርሒ ነቲ ዝኾነ ይኹን ድምፂ ብቫይብሬሽን ገይሮም ልክዕ ዝመፀሉ ጠባይ ፈጢሮም ኣለዉ። ኣነ ሕጂ ዝሰርሖ ዘለኹ ምስ ሓደ ሶፍትዌር ማክስ ኤምኤስፒ ጂተር ሰለስተ እዮም፣ ሰለስተ ኮይኖም ከም ሓንቲ ኮይኖም ዝሰርሑ እዮም። እዚኣቶም ነቲ ድምፂ ከመይ ጌርካ ትቕበሎ፣ ከመይ ጌርካ ትመምዮ፣ ከመይ ጌርካ ትሰርዖ፣ እንታይ ኣእምሮ ከለካ ንዑ ንምማይ ዝበሃል ኣዘራርባ ሒዘ ይቕፅል ኣለኹ። ድሕሪ ዓመት እኳ ክውድኦ ሓሳብ ኣብ ግምት እየ ዘለኹ፣ ግን መሳርሒ ይጎድለካ፣ መሳርሒ ይጎድለካ፣ ሶፍትዌር ይጎድለካ። እቶም ዝምህሩ እዚኣ እንዳኣርመለ ዝበልካዮም ብማእት እዮም ዝሓቱኻ ኮይኑ። ስለዚ ምኽንያቱ ኣነን ንስኹምን እዞም ኩለን ዘለና ስለ ዘይተጋህናሉ፣ እቶም ናይ ፈረንጂ ከዓ ኩሉ ማኪና ቅርብቲ እያ። ሕጂ መን ኣሎ ኣብ ዓድና ማኪና ክሰርሕ ዝሓስብ? ቁሩብ ስለ ዝፀንሐና ኣብቲ ቁሩብ ጥራሕ ንሃድም ስለ ዘለና እዩ። ሃብትና ግን ናቱ ቅርፂ ሒዙ ይኸይድ ኣሎ። ስኬል ማለት ናቱ ቅርፂ ዝሓዘ እዩ። ሜጀር ኤንድ ማይነር ስኬል ዝበሃል ናቱ ቅርፂ ዝሓዘ እዩ። እቲ ናትና ከዓ ከምኡ ዝመሰለ ቅርፂ ከትሕዞ ዝኽእል ካባና ስለ ዝሰነፈ እዩ በሃላይ እየ። እታ ሳልሰይቲ ዋጣ ዝወስ ኣቢልካ ነርካ ናይ ዋጣ፣ ዋጣ ናታ ሓደ መሳርሒ ኣብ ገዛና ዘሎ ንዜማ ግእዝ ብልክዕ ክወቅዕ ዝኽእል መሳርሒ እዩ። ዓቕሚ ኣለዎ፣ ሙሉእ ብሙሉእ ኣለዎ። ሕጂ ሙሉእ ዶ ይገብሮ? እቲ ዓቕሚ ናይ ሰብ ኢኻ ትግምት እምበር እሱ ሙሉእ እዩ። ሕጂ ቫዮሊን ሙሉእ ሙሉእ ክገብሮ ይኽእል እዩ። ግን መን ይምህሮ? ኣበነይቲ ቦታ እያ እታ ቅንዕቲ ተምፅኣ? መን ይምህሮ? ንሳ እንድሕር ዘይገሚትካሉ ተወዲኣ። ኣይ ማለት ኣብኡ ወሲዳ ዒራ ደሓን እያ፣ ዒራ ደሓን ኢልካ ምግዳፍ ማለት እዩ። ስለዚ ዋጣ ሓደ ካብቶም መሳርሒ ብዝያዳ ማለት እየ። እቲ ዋጣ ከዓ ሓንቲ ቁሩብ ዘዛሪብካ ነርካ። ዋጣ ካብ ድላይ ይጅምርን እዩ የለን። ኣብ ድላይ ዝጅምር ዝበሃል ኣብ ናይ ሙዚቃ ዝኾነ ይኹን ዓይነት የለን። ሓንቲ እያ እታ ክትጅምረላ ዘለካ። እታ መዝሙር ትበሃል ሓንቲ እያ። ስለዚ ሓፍ ዝበለት ድያ፣ ኮፍ ለጠቕ ዝበለት ድያ፣ ኢዳ ኣይትፍልሊ እምበሪ፣ ሓንቲ እያ። ስለዚ ኣብ ሓንቲ ምእንቲ ክፅመዱ ኣነ ዝጠቐስኩዋ ክሰማምዑ ኣለዎም። እንታይ ዓይነት እያ እታ መቐነ ኢሎም፣ እታ ሓንቲ ሓደ ዝመፀ ማለት ካብኣቶም ዝሓሽሩ ንዓባ ክስርዑ ኣለዎም። እንተዘይኮነ ፋሕ ክብል። Okay. Thank you. ዶክተር ገብረ, go ahead. ሕራይ። ኣባ ብርሃነ መስቀል የቐንየልና። እዚ ናይ ሎሚ ትምህርቲ ሓቂ ሓይሽ ቁሩብ ጥልቕ ዝበለ እዩ። ግን ብጣዕሚ መሃሪ እዩ ኸዓ፣ ዓይንና ከፊቱልና ኣሎ ማለት እዩ። እሞ ብፍላይ እቲ ናይ ግእዝ ኣልፋቤትን ምስ ናይ ድምፅን ኣወሃሂዱ ስለ ዝኾነ እቲ ዝቐረበ ትምህርቲ ናይ ብሓቂ ዓይኒ ከፋቲ እዩ። ሕጂ ናብቲ ናይ ግእዝ ኣልፋቤት ክምለስ፣ ሶፍትዌር ትሰርሑ ከም ዘለኹም ብዛዕባ ናይ ግእዝ ኣልፋቤት ዝምልከት ጠቒስኩም ነይርኩም እሞ፣ ኩሉ ግዜ ከም ጸገም ኣብ ሓሳበይ ዝመጸለይ እንታይ እዩ፣ ኣብ ግእዝ ሓደ ድምፂ ዘለወን ፊደላት ኣለዋ። ሰ ንኣብነት፣ ጸ፣ እዚ ብኣምሓርኛ ጸ ፀሃይ፣ ጸ ገለ እንዳበሉ ይምህሩና ነይሮም። ሰ ከዓ ክተን ክልተ ዘለዋ እየን። ሃ እውን ከምኡ። ሕጂ ኣብቲ እዚ ናይ ኮምፒውተር ምዕባለ ሲ ቁሩብ ኮንፊውዥን ይፈጥር እዩ። ክልተ ሓደ ድምፂ ዘለወን ሲ ክልተ ፊደላት ምህላው እሞ ሕጊ ኣለዎ ድዩ? ኣየናይ፣ ኣበየናይ ኩነታት፣ ኣየኒኡ ካብ ክልቲኡ ኣየኒኡ ኢኻ ትጥቀም? ወይስ ክልቲኡ ኸ ኣድላይ ድዩ? ኣብቲ ናይ ኮምፒውተር ናይ ሶፍትዌር ምዕባለ ብኸመይ ኢኹም እቲ ኣፕሮች ትገብርዎ ዘለኹም? እታ ሓሳብ ኣብ ሶፍትዌር ናይ ግእዝ ዝበልኩማ እንታይ እያ? እቶም ፊደላት ይሃልዉ ኣይሃልዉ፣ ይጽንሑ ኣይጽንሑ ዝበሃል ናይ ዲፕሎማሲ ጉዳይ እዩ። ድሕሪ መንግስትና ድሕሪ እዚ ይትረፍ ኢሉና ሲ ኣይኮነን ኢልና ውግእ ክነልዕል ኣይኮነን። ኣብኡ ሲ ናይ ዲፕሎማሲ ጉዳይ እዩ። ንዑ ከምኡ ኢሎም ክኩስኩሱ ዝኽእሉ ሰባት ከዓ ኮፍ ከብሉ ኣለዎም። ኣብ ዩኒቨርሲቲ ብዶክተሬት ተመሪቖም ንዕኡ ዝኸውን ኣካል ኮፍ ክብል ኣለዎ። ምክንያቱ ውሕስነት ክትሕዘሉ ኣለካ እምበሪ ኣይከውንን። ስለዚ ንሱ ዲፕሎማሲ ስለ ዝኾነ ዲፕሎማሲ ንዓኻትኩም ገዲፍናልኩም ኣለና። ንሱ በዓለ ኣብቲ ናይ ጥበብ ጉዳይ ግን ኣነ ክገልፆ ኣይደለኹን፣ ምክንያቱ ክነውሓኒ እዩ ኢለ ገዲፈዮ። ግን ኣብዘን ሓሳብ ናይ ፀን ፀፀሓይን ፀፀሎትን ዝበልኩመን ግን it's a question of structure ወላ ሓንቲ እቲ ኣልጎሪትም እዩ ማለት ኣየኖት እዮም እቶም ከም ቀንዲ ዘድልዩኻ፣ ኣበየናይ ተስፈረካዮም ከዓ ኣብ ዝበለፀ ስፍራ ኮፍ ተብሎም ንዝብል እዩ። እዚ ጥበብ እዚ ዝሓሸ እንከሎ ፈረንጂ እውን ኣይገበርዎን። ሓቂ ፈረንጂ እውን ኣይገበርዎን። ሓደ ኣብ ቤት ማሕተም ዝሰርሕ ዝነበረ ከም ዝጠዓሞ ምስ ገበሮ ድሓር ብኣ ከይዶም እምበር እቲ ኣድላይነት ኣበይ ኮፍ ክብል ከም ዘለዎ እዚ ብዘይ መጠን ኣሸጋሪ እዩ። ናባና ግን እዘን ፀ ዝበልኩመን እዘን ሃ ሓ ሓ ሰለስተ ሓ ዝበልኩመን እተን ሰ ከም ሰ ንጉስ እሳት ዝበልኩመን ንምስራዐን ሲ it's a question of ordering things። ዋላ ሓንቲ ፀገም የለን ማለት ሲ እቲ ፀገምና እንታይ እዩ? 30 ቤት ጥራሕ ይኩኑ ኣለኹም። ኣብ 30 ቤት ክፀምደን እንድሕር ኮይነ ፅግመኒ እዩ። ኦፍ ኮርስ ሕጂ ንዕኡ ዝኸውን ሓደ ሓደ ጥበብ ክንገብረሉ ኣገዳሲ እዩ። ኣነ ካብቲ ሓደ ሓደ መፍትሒ ዝግበርክዎ ብናተይ ርእይቶ እዚኣተን ሎካል ኢሹ ስለ ዝኾነ እቲ ሎካል ክውሰድ፣ ዝዛመድ ኣዛሚድካ እቲ ዘይዛመድካ ከመይ ኢልካ ከም ዝዛመድ ምግባር፣ እዚ እቲ ናተይ ሓሳብ። ካልኣይ ነገር ኣነ ናብዚኣ ክገብር ነዚኣ ክገብር ዘገደደኒ ሓደ ዜማ ግእዝ ይኣቱ ስለ ዝነበርኩ ኣብ ሙዚቃ ከእትዎ እንተኮይነ እቲ ፊደል እውን ከእትዎ ስለ ዝነበረኒ ዝብል እዩ። ቅድም እውን ጀሚረ ዝነበርኩ ሓደ ስራሕ እዩ ነይሩ። ካልኣይ ግን እምቧ መንገዲ ስሒት ማለት ናይ ቆይቋ ዘረባ ክንገድፎ ኣለና። እቶም ናይ ዜማ ናይ ፊደላት ትግርኛ ፊደላት ግእዝ ገለታት ዝሰርዑ ሰባት ልክዕ እንታይ ገይሮም ፈረንጂ ብዝበሎ ኩሉ ወሲዶም ኣብ ሓደ ቦታ ኮፍ ኣቢሎም። ሕጂ ሓንቲ ኣብነት ጥራሕ ከምፅኣልኩም። ኤ ኣልፋቤት ኤ ሓሳብ ኤ ትኸውን፣ ሓሳብ ኣ ራብዕ ትኸውን፣ ሓሳብ ኤ ግእዝ ትኸውን፣ ሓሳብ ኤ ኣይኮን። ብናህና ግን እቲ ዘሎ ስሩዕ እንታይ እዩ? ሓደ ኮንሶናንት ኣለውና ፍሉጥ እዩ። እቶም ኮንሶናንት እዚኣቶም ከም ኮንሶናንት ርእሶም ዝኸኣሉ ኮፍ ክብሉ ኣለዎም። ሓደ ቫወል ኣለውና። ንሕና ምስቲ ፊደል ተፀጊዖም ተጨፍሊቖም ተጎርቢቶም ይኸዱ ስለ ዘለዉ ቦታ ናቶም ፍሉይ ጌርካ ምሓዝ ኣሸጋሪ እዩ። ብኮምፒውተር ግን ይጥቀመሉ ስለ ዝኾንና ክንዲ ነናቱ ንኩሉ ከተትሕዞ 300 ቦታ ምሓዝ በተን ዘለዋ እውን ኣብ ካቴጎሪ ክኣቱ ዝኽእል መንገዲ እየ ገይረሉ። ስለዚ ናው ማለት ኮንሶናንት ዘበለ ከም ኮንሶናንት ኮይኑ ኮፍ ክብል ኣለዎ። ኩሉ ሳዕ ኮንሶናንት ጥራሕ ክኸውን ኣለዎ። ቫውል ዘበለ ከዓ ኩሉ ሳዕ ቫውል ክኸውን ኣለዎ። ስለዚ እዛ ኤ ብዙሕ ፀገም ተምፅእ ዝነበረት፣ እታ ቤ ብዙሕ ፀገም ተምፅእ ዝነበረት ነናተን ክሕዛ ኣለወን። እንድሕሪ ስሩሕ ክንከይድ ደሊና ኣነ ፀቂጠ እንድሕሪ ተመሊሰ ከመይ ክብለኩም ሓሳብ እንድሕሪ ኮይነ ኣይሰርሕን እዩ ማለት ሲ ኣይሕግዘንን እዩ። ሕጂ ሲ ንዓአን ፍሉይ ዝበለ መፅናዕቲ ገይረለን ኣለኹ። ኣብቲ ግእዝ ብርሃን ኪቦርድ ዝኾነ ይኹን ኣብ ግእዝ ብርሃን እንድሕሪ ክማሲ ክንገልፅ ከም ዝኾነ ፀሓፍወን ኣብኡ ክትረኽብዋ ትኽእሉ ኢኹም። ኣብኡ መግለፂ ገይረ ኣለኹ። ኮንሶናንት ንበይኑ፣ ቫውል ከዓ ጥራሕ ቫውል ዝተባሃለ ሓንቲ ድሕሪ ኤ ቫውል እንድሕሪ ኢለያ በቃ ተወዲኣ። እታ ግእዝ ትበሃል ኤ እሳ ተሪፋ ጥራሕ እተን ናይ ምለውጢ ቫውል ክትከውን ኣለዎ ዝብል ሓደ ሓደ መስርሕ ሒዘ ገይረ ኣለኹ። በዚ ምክንያት ንዝኾነ ይኹን ሽፍት ዘይብሉ እኳ ደኣ ኣብ ናህሪ ንኣቱን ኢና። ሽፍት ዘይብሉ ትግርኛ ክትፅሕፍ ሲ ተኣምር እዩ። ሓንቲ ቃል ኣይነገርካንን ዝበልካያ ሰለስተ ግዜ ሽፍት ትኣትወሉ ክህሉ ይኽእል እዩ። እዚኣ ግን ኣይኣቱን፣ ሰለስተ ግዜ ሽፍት ኣይኣቱን። ዝበለፀን ዝቐልጠፈን መንገዲ ሒዛ ከም ዘላ ንረኣይዋ እሞ ድሕሪ ማለት ዝእረም ኣልዩ ኮይኑ እውን ክንእርሞ ንኽእል ኢና። ድሮ ብ2021 ኦክቶበር ኣብ ኢንተርነት ተዘርጊሓ ኣላ። ሕጂ እውን ጥቀምላ ኣገዳሲ እዩ፣ ምክንያቱ ክእርማ ይቐረብ ስለ ዘሎ። ግእዝ ብርሃን። Okay, thank you. የቐንየለይ። Okay, thank you. ክፍለ, go ahead, please. ክፍላይ ይበሃል። ኣብ ብርሃነ ስምዓ ኣለኹ ዶ? ዶክተር ክፍለ፣ yeah፣ ዶክተር ክፍላይ። Go ahead. ኣባ ብርሃነ፣ በቲ ዘቕረብኩምልና ትምህርቲ ኣነ ንገዛእ ርእሰይ ብዙሕ ተማሂረ፣ ብዙሕ የቐንየልና። ሕጂ ክልተ ንኣሽቱ ሕቶታት ኣለዋኒ። ከም ዝተረዳኣኒ ድምፂ ክበሃል ከሎ ሓፈሻዊ ማለት እዩ፣ ብፊደል ዝግለፅን ዘይግለፅን ክኸውን ይኽእል፣ ዘረባ ዝኾነን ዘይኮነን እውን ክኸውን ይኽእል፣ ከም በዓል ነጎዳ፣ በርቂ፣ ፅላሎት። እዚ ንገዛእ ርእሱ ምልክት ኮይኑ ገሊኡ ድምፂ ኣለዎ ማለት እዩ፣ ከም በዓል ነጎዳን መብረቕን። እቲ ፅላሎት ከዓ ሓፂርን ነዊሕን ክኸውን ከሎ ንገዛእ ርእሱ ንሱ ሓደ ትምህርቲ ዝምህረካ እዩ፣ እታ ፀሓይ ኣበይ ከም ዘላ። ስለዚ ሲ ብፅሑፉ ዝግለፅን ዘይግለፅን ይኸውን ኣሎ ማለት እዩ። ካልእ ከዓ ብድምፂ ዘይግለፅ፣ ብፅሑፍ እውን ዘይግለፅ ስቕ ማለት፣ ስቕ በዞም ፀዓዱ ከም ዝብልዎ "Silence is golden", well, silence is a very strong language እዮም ዝብልዎ። ሕጂ ስቕ ማለት ወይ እምም ማለት ወይ ዘይምዝራብ፣ እዚ ንገዛእ ርእሱ ሓደ ምልክት ስለ ዝኾነ፣ ሓደ ዘረባ ስለ ዝኾነ ብኸመይ ይግለፅ? እዚኣ ሓንቲ። ካልኣይቲ ከዓ እዚ ናይ ዝሃብኩምና ትምህርቲ ኣብ ምንታይ ደረጃ ኣብ ናይ ትምህርቲ ኮን ክኸውን ይኽእል? ካብ መጀመርያ ዶ ይኸውን ኣብ ኤለመንታሪ ወይስ ኣበየናይ ደረጃ እንተተማሃረ ይሓይሽ ትብሉ? እታ ቀዳመይቲ ተረዲኣትን ኮይና፣ ድምፂ ዘይግለፅ ሳይለንት እንድሕር ኮይኑ እምም፣ ፅቡቅ ኣለኹም። እምም ሲ ፅቡቅቲ እያ። ኣብቲ ናይ ግእዝ ኣሰራርሓ ግን እዛ እምም ትበሃል ዘላ ኣይትዝውተርን እያ። የላን ክብል ኣሸጋሪ እንዲ፣ ግን ኣይትዝውተርን እያ። ስለዚ ኣይትዝውተርን ክብል ከለኹ ከዓ የላን ክብል፣ ዘረባ ተረገፅኩዎ ሕሸኒ ኢለ የላን ክብል ሕሸኒ። ምክንያቱ ኣብ ሓንቲ ቦታ ናይ ዜማ ዘሎ እዚኣ ሲ ሱቕ በል ኢላ ትምልከት ዝኾነ ይኹን ፅሑፍ የለን። ድሕር ተረኺባ ፅቡቅ። እዚኣ እምም ትበሃል እውን ፅቡቅቲ እያ እዚኣ። ሕጂ ከምኡ ክብል ከለኹ ነታ ሱቕታ ከይተረፈ ሱቕ ክትብለሉ ዘለዋ ሚዛን ግዜ ክወሃብ ኣለዎ። ብሓፈሻ ሚዛን ግዜ ኣብ ናይ ግእዝ የልቦን በሃላይ እየ። ክእረም ክደ እንድሕር ተረኺቡ የልቦን። ስለዚ ንምልክት እውን ኣይገበሩሉን፣ ንሱቕታ እውን እምምታ እውን ኣይገበሩሉን ማለት እዩ። ግን ኣይገበሩ ማለት እቲ እምምታ ሲ ከም ምልክት ገይሮም ሒዞሞ ዘለዉ ፍረንጂ። ምክንያቱ መዓስ ፀኒሕካ ኢኻ እታ ካልኣይቲ መሳርሒ ትጅምር፣ መዓስ ፀኒሕካ ኢኻ እቲ ዝድምር ዝጅምር ንዝብሉ ብልክዕ ከምቲ ምልክት ዘሎ ደረጃ ገይሮም ስለ ዘመልከትዎ እታ እምምታ ኣብ ናናስ ንረኽበላ እንተኽኢልና ፅቡቅ። ክሳብ ሕጂ ግን ኣይተገልፀትለይን ክብል ኢለ። ትምህርቲ ግን ኣበየናይ ደረጃ እዋን እዩ እቲ ተምሃራይ እንተጀመረ ዝብል ግምት ብናተይ ርእይቶ ካብ ስድራ እዩ፣ ካብቲ ቆልዓ እዩ፣ ካብ ንቕሓቱ እዩ። ዋላ ቀዳማይ ክፍሊ እንከሎ እውን ክጅምር ይኽእል እዩ። ዘሎ ፀገም ኣብቲ ዝኸዶ ቤት ትምህርቲ ዝዋስኣሉ ምክንያት ክርከብ ኣሎ። ድሕሪ ኩሎም 10ይ ክፍሊ ዝወድኡ ኮይኖም ተኣውስ ኢሉ ወፅእ ለሎ ክብል እዩ ኣይኮነን። ሕጂ ትምህርቲ ናይ ሙዚቃ ገደብ የብሉን፣ ደረት የብሉን። ኣብቲ ስድራ ሕጂስ ይሰምዕ እዩ፣ ብኡስ ክፈሊ ይጅምር ኣሎ። ኣብ ከምኡስ ትኹረት ኣለዎ። እዚኣ እታ ቀንዲ ትኹረት ኣለዎ። ንሓዋርስ እዚኣ ከፍርየላ ይኽእል እዩ እንድሕር ተባሂላ፣ እተን ዘለዋኻ ገንዘብ ናብኡ ኣብ ዝኾነ ይኹን ዕድመ ክተስግሮ ኣገዳሲ እዩ። ሽዑ እታ ቤት ትምህርቲ ናይ ቀዳማይ ክፍሊ ተምፅኦ ትሰዶ እንድሕር ኮንካ ንቀዳማይ ቀሪባ ክትፀንሕ ኣለዎ። ኣነ ዝከረኒ ሓንቲ ሰብ በቃ ዋዕ እዚ እንተዘይኮነ ሲላስ በቃ እንታይ መኽበለኩ እየ ባዕለይ ኣፂባትለይ። ሕራይ እሞ እዛ ጓልክስ ክንደይ እያ ትበልካስ ሕጂ ኣዚለ ክጅምር እየ ኢላትኒ። ዋ ኣፋ እንድሕር ዘየፅያ ደኣ እንታይ ኢለ እንታይ ቀና ንዛረባ። ግን ኣፎም ከይፅረዩ ዝኸኣሉ ኣለዉ። ሕጂ ቤቶቨን 8 ዓመት እንከሎ እዩ ቫዮሊን ኣፀቢቑ ክወቅዕ ዝኸኣለ። ከምኡ ዝመሰለ ዓቕሚ ኣለዎም እቶም ደቅና ዘይነንብብ ድሕሪ ዓቕሚ ልዮም ኮይኑ በብንእሽቶ ክቐስምዎ ዝኽእሉ ምግባር እዩ። ስለዚ ብናተይ ርእይቶ እቲ መፅሓፍ እንተወሓደስ ትግርኛ ከንብብ ኣለዎ። ስለዚ ትግርኛ ኣንቢቡ ገለ ክገብር ስለ ዘለዎ እዚኣ ፊደል ድምፂ ትብል እያ። ክልተ ነገራት ጥራሕ ተምህር። ሓንቲ ስም ናይቲ ድምፂ ዶ ሬ ሚ ፋ፣ ሓንቲ ከዓ ስም ናይቲ ዘንጊ እቲ ክወቅዖ ዘለዎ። እቲ ሓደ እዚኣቶም ክፈል ኣለዎ። ነዚአን ክልተ ገይሩ 15 ገፅ እያ፣ ግን ብዙሕ ትምህርቲ ኣለዋ። ምክንያቱ 150 ዝኾኑ ሕቶታት ኣሎ። ክዋሳእ ይጅምር ኣለኹ። ቁሩብ መጀመርታ ስለ ዝኾነ እቲ ዘሎ ኣጊድካ ምዝራብ ወይ ከዓ ኣትሪርካ ምዝራብ ኣይተረፈን። ንዓታቶም ዝኸውን ግን ፍልይ ዝበለ ክመሃረሉ ዝኽእሉ መፅሓፍቲ ኣለሊኻ ምርካብ የገድስ። ስለዚ ዕድመ የለን፣ ዓቕሙ እንተልይዎ በጃኹም እተን ዘለዋ ሰቋር ዝኾነ ይኹን ገዲፍኩም ወድኹም ትምክሕቲ ናይ ኤርትራ ክኸውን ከተቐድምዎ ዝሓሸ ምበልኩ። Thank you። ካልእ ሕቶ ዘለዎ? ሰላም። Okay, go ahead. ካሌብ ተመስገን እበሃል። ኣባቴ እኳ ካብቶም ብንእስነተይ መምህረይ ዝነበሩ፣ ካብቶም ኢንስፓየር ዝገበሩኒ፣ እስካብ ሕጂ ከም ሙዚቀኛ እውን ይነጥፍ እየ። እቲ ዝገበሩለይ ከም ምስጋና፣ ከም ዓቢ ምስጋና ክኸውን፣ ዝሃብኩምና ኣስተምህሮ ከዓ ብጣዕሚ ዓሚቕ እዩ። ምስቶም ብቐረባ ዝረኽቦም ሙዚቀኛታት እውን ዲስካስ ንገብረሉ፣ እቲ ዌብሳይት ከምቲ ተዋሂቡ ዘሎ ቸክ ክገብሮ እየ። Thank you ኣባቴ፣ ብጣዕሚ የመስግን። Thank you። Yeah፣ ካልእ? Yeah፣ ካልእ ሕቶ፣ ርእይቶ? መሓሪ፣ go ahead መሓሪ። ኣባ ብርሃነ መስቀል ማቴዎስ የቐንየልና። ኣነ እኳ ሞር ክመሃር ስለ ዝደለኹ እየ እታ ሕቶይ ከምፅኣ ቀላል እንትኸውን እያ። ድምፅን ፊደልን ኣብቲ ቋንቋሲ ይውለድ ይመውት ይበሃል እሞ፣ ሕጂ ኣብዞም ደቅና ዋላ ኣብዞም ኣብዚ ደገ ንነብርሲ እቲ ድምፂ ስቲል ኣሎ ማለት እዩ። እቲ ፊደላት ግን እንዳሃሰሰና ይመፅእ ኣሎ ማለት እዩ። ሕጂ ብተዛማዲ ሲ እዚ ናይ ግእዝ ፊደል ዝጥቀም ቋንቋ ምስቲ ላቲን ዝበሃል ሲ ክጅምር ከሎ ብሓንሳብ ዶ ጀሚሩ ኸውን፣ መን ቀዲሙ ኸውን፣ I don't know። እተን ላቲን ዝመስል ወይ ዝፅሕፋ ኣብ ሙማት እቲ ቋንቋኦም ሲ ይደክም እንድሕር ኣሎ ሲ ድባራበር ኣለዎ ዶ፣ ድትስኡ ኣለዉ ዶ ቋንቋታት በቲ ላቲን መገዲ ድኸዱ እሞ ካብኡ ኸቲ ትግርኛ ንኸይጠፍእ ወይ ንኽምለስ ሲ እንታይ ዓይነት ፓራለል ዝኾነ ትምህርቲ ተካፍልና ትኽእሉ? ብናተይ ርእይቶ እታ ፊደል ዝበልናያ ናይ ዝኾነ ይኹን ነገር መሐበሪ እዩ። ስለ ዝኾነ ይኹን መሐበሪ የድልዮ። ፊደል ማለት መሐበሪ ማለት እዩ። ንኣብነት ኣብ ናይ ኮምፒውተር ላንጉጅ ክንዛረብ ከለና እንታይ ይበሃል? ንዝኾነ ይኹን ከም ኦብጀክት ጌርካ ክትወስዶ ኣለካ ይብሉ። እንታይ ማለት እዩ? ዋላ ንሕልሚ ከም ኦብጀክት ኢልካ ክትሓስቦ፣ ዋላ ንሓሳብ ከም ኦብጀክት ኢልካ ክትወስዶ ኣለካ ዝብል ኣረኣእያ እዩ። ስለዚ እቲ ፊደል ዝበልናዮ፣ እቲ ፊደል ዝበልክዎ ናይ ድምፅን ናይ ፅሑፍ፣ ናይ ስሩዕ ቋንቋን ናይ ስሩዕ ማለት ድምፅን ክኸውን ዝኾነ እዩ ማለት። ስለዚ ሓባሪ እዩ። ንየማን ይኺድ ንፀጋም ይኺድ ብዘየገድስ ሓባሪ ሕንፃፅ ስለ ዝኾነ እቲ ፊደል ዝበሃል ከም ሲምቦልስ ኣብ ናይ ዘሎ ከም ሲምቦልስ ጌርና ኢና ንወስዶ። ስለዚ ናይ ዘረባኻ ሲምቦልስ ኣእቲኻ ኣለኻ፣ ናይ ድምፅኻ ከዓ ሲምቦል ክትገብረሎም ኣለካ። ሕጂ ምስ ናይ ፈረንጂ ኣመዛዚንካ ከመይ እዩ ንዝብል ሕቶ ግን፣ እዋ፣ እቲ ጉዕዞ ሓያል ይኸይዱ፣ ኣብ ቀረባ ኣይኮነን፣ ሓያል ይኸይዱ። ንሳቶም ከዓ ካብ ዝተፈላለየ ዓድታት ፅልዋ ስለ ዝነበሮም፣ እቶም ንናይ ሙዚቃ ዝሓልዩ ዝነበሩ ሰባት ከዓ ሃብታማትን ሊቃውንትን ሕቡናትን ስለ ዝነበሩ፣ ዝኾነ ይኹን ዋጋ ሂቦም ካብ ካልእ ዓዲ እውን ከም ዝዕደሙ ይገብሩ ነይሮም። እቲ ምዕዳም ማለት ካብ ዝተፈላለየ ቦታ መፂኦም ፅልዋ ምሕዳር ማለት እዩ። ስለዚ ሕጂ ኢና ብሓሙሽተ መስመር ንኸይድ ኣለና ኢልና ንዛረብ ዘለና እምበር፣ ቅድም ክሳብ ሸውዓተ እውን ይኸዱ ነይሮም፣ ክሳብ ዝያዳ እውን ይኸዱ ነይሮም። ቀሰ ኢሉ ግን ተፃፊፉ። ድሓር ኣብቲ ስርዓት ማለት ከይነውሓኒ ኢለ ገዲፈዮ እምበሪ፣ እቲ ስርዓት ሕጂ ብናይ ሰብ ንርኣዮ፣ ክንደይ ኦክቴቭ እዩ ሓደ ሰብ ክዛረብ ዝኽእል? ካብ ክልተ ኦክቴቭ ኣይሓልፍን እዩ። ናይ ሻምብቆ ካብ ክልተ ኦክቴቭ ኣይሓልፍን እዩ። ናይ ፒያኖ ግን ርሑቕ እዩ። ክሳብ ሸውዓተ ሸሞንተ ኦክቴቭ እውን ክሰርሕ ይኽእል እዩ። ሕጂ ነዚ ክሰርዑ ኢሎም እዘን ነቑጣ እዚኣተን ብብልሓት እዮም ኣንቢሮመን። እንድሕሪ ዘገድሶም ኮይኖም ክንዛረበለን ንኽእል ኢና። ሕጂ እቲ ሓሙሽተ መስመር ብናይ ቀጢን ሓበሬታ ገይሮም ገይሮሞ ዘለዉ፣ እቲ ናይ ረጒድ ከዓ ብናይ ረጒድ ሓበሬታ ገይሮሞ ዘለዉ። ንርእሰን እተን ሓሙሽተ ቀዳሞት ምስ ሓሙሽተ ድሓር መንጎ ዘለዋ ኣርባዕተ ትሽዓተ ምስ ርእሰን ዘለዋ 13፣ እታ ካልኣይቲ 13 ዝበሃል 26 ናይ 30፣ ብክልተ ግዜ እተን ሓሙሽተ መፅሓፍ እዚ ናይ 30 ቦታ ሒዘን፣ 30 ዝተባህለ ሸውዓተ ክንደይ ይኾን ኣሎ ማለት እዩ? 28 ናይ ኣርባዕተ ኦክቴቭ ቦታ ረኺቦም ኣለዉ። ቴክኒካሊቲ ድሓራይሲ ረኺቦምሉ እዮም። ስለዚ እቲ ስፍራ ኣብ መዘጋግባሲ ብጥበብ ኣትዮሞ ካብ ኤውሮጳ፣ ካብ እስራኤል፣ ካብ ቻይና፣ ካብ ራሻ፣ ካብ ዝተፈላለዩ ቦታ እዚኣቶም ሊቃውንቲ ስለ ዝኾኑ እታ ቋንቋኦም እታ ፊደሎም ሓንቲ ስለ ዝኾነት ከምዚ ንሕና ቋንቋ ዝፈልጥ እታ ፊደሎም ሓንቲ ስለ ዝኾነት ክሰማምዑ ክኢሎም። ስለዚ ኩሎም እዚኣቶም ካብ ዝተፈላለየ ኣተሓሕዛ ሒዞም ዝነበሩ እዚ ይሕሸና ኢሎም መሪፆም ኣለዉ። ከምኡ እውን ንምጥቃሱ ጥራሕ ዲያፓዞን ትበሃል ኣላ ሓንቲ ምስ ማዕስኡ ነይሮም ካብ ሓደ ዓዲ 40 ዋጣ መፁ ነይሮም። 40 ዋጣ፣ 40 ቫዮሊን ዝወቅዑ መፁ። ካብቲ ዓዲ ከዓ ገለ 30 ዝኾኑ ኣለዉ። 70 ብሓንሳብ ክወቅዑ እዮም። ከመይ ኢሎም ክሰማምዑ? እቶም ንዓዲ እኳ ክሰማምዑ ይኽእሉ እዮም። እቶም ብንዮ ዝመፁ ዘለዉ ግን ከመይ ገይሮም ክሰማምዑ እዮም? በብሓንቲ እንተሓሳብ ኮይኖም ፀገም እዩ። እምበኣር ንኹልና ሓንቲ ተሕብረና ኣብ ዝኾነ ይኹን ቦታ ኮይና ብኣተን ቀኒና ቃኒና እንድሕር መፂና ኣብዚኣ መፂና ንእሽተይ ናይ ንእሽተይ ዴሲበል ናይ ሓደ ናይ ክልተ ጥራሕ ኢና ንልውጥ ብኡ ከዓ ክሰርሑ ይኽእሉ እዮም። ሕጂ ዓባይ ታሽሙ ፈቲሓ እታ ዲያፓዞን ንብላ ዘለና ማለት ብናይ እንግሊዝ ኣዘራርባ ABCD ምሽ ይብሉ ኣለዉ። እታ A ብናይ ዲያፓዞን መልክዕ እያ ኣትያ። እታ ዶሬሚፋ ኸ ካብ ሓደ መዝሙር እያ መፅያ። ካብ ሓንቲ መዝሙር ጥቕሲ ማለት ግጥሚ ናይ ቅዱስ ዮሃንስ ዝመፀት እያ። እተን ቀዳሞት ክልተ ፊደል ወሲዶም ዶሬሚፋ ሶል ላ ሲ ኢሎም ኣመልኪቶም ኣለዉ። እታ A ዝበልናያ ግን እታ ላ እያ ትኾን ዘላ። ንሳ ኸዓ እታ ዲያፓዞን መበገሲት ገይሮም ስለ ዝወሰዱ ከምዚ ገይሮም ኣሰር ኣትሒዞመን፣ ፊደል ኣትሒዞመን፣ ኣሰር ኣትሒዞመን በሃላ እየ። ስለዚ ብርሑቕ እቲ ኩሉ ምምዝጋቡን ምፍላይን ኣገዳሲ እዩ። ግን ርሑቕ ግዜ ስለ ዝኸደ ቀስ እናበሉ እናመሓየሹ ኣትዮሞ። ዝበለፀ ከዓ ሕጂ እቲ ብፈረንጂ ፍላት ንብሎ፣ ፍላት ይብላ ኣለኹ። እዚ ቤሞል ንብሎ ዝነበርና ኣብ ናይ ባህሊ ነገራት ኣትዩ። ናይ ዓድና ብሓይሽ፣ ናይ ሃባ ብሓይሽ ዝበሃል ኣብ ናቶም ዝገብርዎ ዘሎ ውድድር ኣትዮም ቋንቋ ቀይሮም። እዚ እንግሊዝ ሻርፕ ዝነበረ ወይ ሻርፕ ኢሎም ነቲ ዲየዚስ። ሻርፕ እንታይ ትብሎ? በሊሕ ኢልካሲ እንታይ ትወስኽ? ዋላ ሓንቲ። ስለዚ ነታ ቃል ግን ፅቡቕ ሓሳብ ኣእትዮም ንደቆም ኣብ ንኣሽቱ ክዛረቡ ከለዉ ካብ ዲየዝ እንታይ ዲየዝ ኢሎም ካብ ዝዛረቡ ሻርፕ ምባል ይሕሾም ኢሎም ዝመረፁሎም ኮይኑ እዩ ዝረኣየኒ። ፍላት ከዓ እንታይ ነፋስ፣ እንታይ ነፋስ ኢልካሲ እንታይ እሞ ትርጉም የብሉን። ግን ስለ ዝመረፅዎ ነቲ ፍላት ዝብል ትርጉም ነተን ሓደ ወይ ከዓ ፍርቂ ድምፂ ምውራድ ዝብል ሓሳብ በዚአን ክገብሮም ከም ዝኽእሉ ንርእሳቶም ንጥቕሞም ንደቆም ክሰርዑ ፈቲኖም ንጥቕሞም ከዓ ኣለዉ በሃላይ እየ። Hey, thank you. ሚካኤል ኤልያስ, please go ahead. ሄሎ፣ እስማዕ ኣለኹ? Well, go ahead. Okay. ሚካኤል, go ahead. እዚ ናይ ሙዚቃ ሲ ብቨርቹዋል ማለት ብማዕዶ ክመሃር ሲ ምተኻእለ ዶ? ከም ንሪኦ ዘለና ኣባቴ ከዓ ኣብ ኩሉ ፅቡቅ ዝሰጎሙ ሊቅ ስለ ዝኾኑ ብቨርቹዋል ገይሮም ነዞም ደቅና ዋላ ንዓና እውን ተምሃሮና ፅቡቅ ነይሩ ዝብል ሓሳባት ስለ ዝመፃኒ ተኽእሎታት ኣሎ ዶ ክብል ኢለ። የቐንየልና። ኦኬ፣ ኦኬ። ብናተይ ርእይቶ ማለት ኣብ ኤርትራ ኮንካ ትዛረብ እኳ ክንደይ መርገም ምሰደድናልካ ነርና ማለት እዩ። ስለዚ ተኻእለ ኣብዚ ድሕር ኮንካ ግን እንታይ ኣበይ ቤት ትምህርቲ ምኻድ ዘድልዮ ደኣ ኮይኑ ብኢንተርነት ብዝያዳ እትመሃረሉ መንገዲ እውን ይርከብ እዩ ማለት ኣሎ እዩ። ኣብ ኢድኩም ኣሎ፣ ኣብ ትሕዝቶኹም እዩ። ቀረባ ከዓ እዩ። እቲ ማለት ናይ ትሕዝቶ ነገር ካልእ እንድዩ። ግን እቲ ተምሃራይ እንድሕሪ ዝግደሰሉ ኮይኑ ሓደ ካብቲ ዝበለፀ ኣውቶቡስ ከይትረግፀልካ ክንደይ ትሓስበሉ ዋላ ሓንቲ እዚ ናይ ዲስታንስ ለርኒንግ ዝበሃል ኣብ ሙሉእ ዓለም ክንደይ ጥንቆላ፣ ክንደይ ዓቕሚ ናይ ሰብ ክበላሕት ተሰሪሑ ከም ዘሎ እዚ ዝሃንፅ እዩ። ስለዚ ማለት ዝኣኽሉ ተረኺቦም በብእዋኑ ከዓ ብትግርኛ ክመሃሩሉ ዝኽእሉ መንገዲ እውን እንድሕሪ ተኸፊቱ፣ ዘይከኣል ኣይኮነን፣ ዘይከኣል ኣይኮነን ኢልካ ምብዳር ዘይኮነስ ሃዋህው ምፍጣር እዩ እምበሪ ዝሓሸ፣ ገንዘብ እውን ዘይውድእ፣ ናይቲ መምህር ገንዘብ ዘይውድእ ኮይኑ ኣብ ጥቕሚ ናይ ሕብረተሰብ ብዝያዳ ክንጥቀመሉ ንኽእል መንገዲ ተኸፊቱልና ዘሎ እዩ። እዚ ካባይ ንላዕሊ ንስኻትኩም ትፈልጡ፣ ኣነ ዓመት እየ ገይረ ካብ ዝመፅእ፣ ንስኻትኩም ግን ነዊሕ ግዜ ስለ ዝተቐመጥኩም እዛ ዓዲ፣ ብልፀት ናይዛ ዓዲ ኣበይ ከም ዘሎ ትፈልጥዎን ይርዳእኩም እዩ ግምት። ስለዚ ይከኣል እዩ። Thank you። ካልእ ሕቶ? ካልእ ሕቶ ደለዎ? ኦኬ፣ ሕቶ እንድሕር ተደይብልኩም ክንውዲእና። ኣባቴ እውን መሲዎም እዩ ዘሎ፣ ካብ ሮም እዮም ድብሉ ዝዛረቡና ዘለዉ። ኣባቴ፣ ብዛዕባ ዝመሃርኩምና ትምህርቲ የዕሪና ነመስግነኩም ብስም ኩሎም ምሳና ድወዓሉ። እዚ ፅቡቅ ትምህርቲ ምሂርኩምና። Can I say something? Yeah, sure, go ahead. ኣነ ኒቆዲሞስ ይበሃል። ኣባቴ እኳ ብንእስነተይ ዝመሃሩኒ እዮም። ምስ ካሌብ ካልኦት ብፆትና እውን ኣለዉ። እንድዒ ዝኣተዉ እኳ ኣነን ካሌብን ጥራሕ ኢና መስለኒ። ዋ፣ እቲ ምስጋና ወሰን የብሉን። ብጣዕሚ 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 ኢና ነመስግን። Keep up። ካሌብ ከዓኒ ዝያዳ ክምህር ይኽእል እዩ፣ ብፍላይ ኣብ ከባቢኡን። ግን ብሓፈሽኡ ግን ኣባቴ ብጣዕሚ የመስግን። Thank you። Thank you። ፅገወይኒ፣ ፅገ፣ go ahead። ሃሎ ፅገ። ኦኬ ኦኬ፣ ሚዩት ፀኒሐ። ብጣዕሚ የቐኒልና፣ ፅቡቅ ኣቀራርባ። ረቂቕ እዩ ብጣዕሚ፣ ክትርድኦ እውን የሸግረካ እዩ፣ ግን ፅቡቅ ምዕባለ እዩ። ኣነ ግን እንታይ ምስ በልኩ፣ of course ርክብ እውን ኣለዎ እንድዩ። ንኣብነት ድምፂ ምስ ሰማዕካዮ ናብ ምንታይ ይቕየር ከም ዝበልኩሞ፣ ናብ መዝሙር፣ ናብ ዘይሩ ዘይሩ ግን ናብ ቋንቋ እውን ክቕየር ይኽእል እዩ ማለት እዩ። ሕጂ ኣነ እንታይ ምበልኩ፣ ማዕረ ማዕርኡ ቋንቋና ከዓኒ ከምኡ ገይሩ ክምዕብለሉ ዝኽእል መፅናዕቲ ወይ ተገዳስነት ወይ ድፍኢት ተዝግበረሉ ክንደይ ፅቡቕ ነይሩ። ንኣብነት ኣብ ኤሪትራ እንተ ደኣ ኸድና እቲ ቋንቋና ተሓዋዊሱ ምስ ዓረብ ድዩ ምስ ጥልያን ድዩ ምስ ኣምሓርኛ ድዩ ተሓዋዊሱ ንሓንሳብ ዋላ ኣብቲ ከተማ ምልክታት ገለ ከተንብብ ከለኻ ቁሩብ ደስ ኣይብለካን። ንኣብነት ኣይፈልጥን ምዕባለ ድዩ ተሓሲቡ ኣይፈልጥን፣ ብቋንቋ እንግሊዝ ይግበር እቲ ምልክት፣ ትግርኛ እውን ዘይብሉ ትርእኖ። ሕጂ ንሱታት የጉህየና ኣነ ከም ሰብ መጠን። ሕጂ ብሓፂሩ ሲ እቲ ቋንቋና እውን ከምኡ ገይሩ ክምዕብለሉ ዝኽእል ፈተናታት ተዝግበርሲ ክንደይ ፅቡቕ ነይሩ። Thank you ፅገ። ምልስ ድያ? ድምፂ ቋንቋ ዝብል ሓሳብ ኣቕሪብኪ ወይዘሮ ፅገ። ንሕና ሓፈሻ ከም ዝተምሃርናዮ ባዕልና ዝፈለጥናዮ ዘይኮነ መበገሲ ናይ ኩሉ ድምፂ እዩ። መበገሲ ናይ ድምፂ፣ መበገሲ ናይ ዝኾነ ይኹን ድምፂ ኢልና እንድሕር ፀዊዕና እቲ ካብ ድምፂ ዝመፅእ ዘሎ እንታይ እዩ? እቲ ፊደል እዩ ዝመፅእ ዘሎ። ድምፂ ናይ ፊደል ይመፅእ ኣሎ። እቲ ድምፂ ናይ ፊደል ከዓ ኣእምሮ ስለ ዘለና ንሓንቲ ምስቲ ሓንቲ ኣሳሲርና ቋሪና እዚአን ብሓንሳእ እንድሕልካየን ቃል እንድሕልካየን እንታ ቃል ከም ምዃና ሰበረ እንድሕር ኮይና ሰበረ ከምዚ ኢልካ ክተኣሳሰር ከም ዘሎ ቀሰ ኢሉ ካብቲ ሕብረተሰብ ዝመፀ እዩ። ንኣብነት ድምፁን መልክዑን ሓደ ዝበሃል እዚ ኳኽ እዩ። ስሙ ኳኽ እዩ። ንሱ ከዓ ኳኽ እዩ ማለት ካልእ መልክዑን የብሉን። እዚ ኣብ መጀመርታ ብከምዚ መሰለ ዝመፀ እዩ። ግን ቀንዲ እታ ድምፂ እያ፣ እታ ቅድም እታ ድምፂ እያ። ዳሕራይ እቲ ቃላት ንብሎ ዘለና ስሩዕ ናይ ድምፂ ኣገባብ ማለት እዩ። ካብኡ ንደሓር እቲ ዘረባና እውን መዝሙር ክትብልዮ ክበሃል ይከኣል እዩ። እቲ መዝሙርና ከዓ ቃላት ይኾንሎ ንኽእል ኢና። ኣነ ዝምልከታ ግን ዝበዝሕ ግዜ ኣባና ኣብ ሃገርና ማለት እየ፣ ወሳ ቢልያ ነይረ መስለኒ፣ ድሓር ግን ንረስዕ እያ። እቲ ተምሃራይ ክመፅእ እንከሎ ሲ እንታይ መዝሙር ኢኻ ትፈልጥ ኢልና ንሓቶ። ድሓር ሸውዓተ ረኽበልና፣ ሸውዓተ በዚሕና ሓንቲ ምፃእ፣ ሓንቲ፣ ድሓር ክልተ መስመር ኩሉ ገዲፍካ ሲ ኣብዚኣ ጥራሕ ዘላታ ሓቂ ኢልካ ሲ ንገረና ኢልና ንዛረቦ። ሽዑ ፍቕሪ ኣደ ገዛ ዝበሃል የምፅእ። ዋ፣ ኣብ ድምፂ ኢና ንዛረብ ዘለና። ብድምፂ እዚኣ ደስ ዝበለትካ ዓይነይቲ እያ ኢና ንሓትክ። ኣብኣ ከተኩር እዩ ማለትና እምበሪ ግድነት ክርዳእና ማለት ኣይኮነን። ስለዚ ኣብ ሃገርና ሲ ናይ ድምፂ ኩስኮሳ ኣይገበርናን ከይንኸውን ነብስና ንፈትሽ ክብል ኢለ። እቲ ሃገርና ቋንቋ ዝተሓወሰን ዘይተሓወሰን ምዃኑ ከምቲ ዝተዓዘብክዮ እዩ። ድሓር ኣብ ሰዋስው ኣቲኻ ዝዝረበሉ ካሊእ እዩ። ኣብ ታሪክ ናይቲ መዝገብ ግእዝ ዶ ትግርኛ ዶ ዝበሃል ካሊእ እዩ። ንሱ ፍሉይ መፅናዕቲ ዘድልዮ እዩ። ስለዚ ባዕልኽን ናብ ደቅኽን ናብ ደቅናን እቲ ነገራት ተሓሳብቲ ኣትዩ ክግበር ዘለዎ እዩ። ኣብ ካልእ ሓደ ጌጋታት ንርኢ እንዲና፣ ሕጂ ከዓ ኣባና ከዓ ከምኡ እንተይቅፅል ትግሃት የድሊ ካባኻትኩም እዩ። ልክዕ። Thank you። ዝኾነ ካልእ ርእይቶ ሕቶ? ቶማስ፣ ሓንቲ ንእሽተይ ዶ ክዛረብ? Yeah, go ahead, please. Yeah. ቶማስ ሓወይ፣ ኣብ ቻት ረፈረንስ ሂበካ ኣለኹ ንኣባ ክተመሓላልፍ ኢለ። Okay, I'll try to share it, yeah. እዚኣ መፅሓፍ ኢትዮፒክ ትብል እያ። እቲ ደራሲኣ እውን ሽሙ ሂበ ኣለኹ። እዚ እቲ ኦሪጂን ናይ ኣልፋቤት ፓላ ሓመሰ ከመይ ኢሉ ከም ዝመፀ እንድዩ ዝዛረብ። ሕጂ ከምቲ ኣፀሓሕፍኡ እውን ከም ናይ ኢትዮጵያ ፊደላት ገይሩ እዩ ዘቕርቦ። ንርእሱ እውን እታ መፅሓፍ ኢትዮፒካ ትብል ኣለኹ ዶ? እወ፣ go ahead. እታ መፅሓፍ እውን ገዛ ርእሳ ኢትዮፒክ እያ ትብል። ስለዚ በቲ ሽማ እውን ክትሪኣ ከለኻ እንታይ ይብል ከም ዘሎ ክግመት ይከኣል እዩ ማለት እዩ። እሞ እዞም ኣባ ብዛዕባ ትግርኛ ፊደላት ብዙሕ ስለ ዝተማህሩ እታ መፅሓፍ ከም ረፈረንስ ተተመሓላልፈ ፅቡቅ ይመስለኒ። I will መፅሓፍ ክደልያ እየ ፀኒሐ። እዚኣ እኒሄትልኩም ኣብ ስክሪን ትርእይዋ ኣለኹም። ኣብ ኣማዞን ኣላ መስለኒ። ኣብ ሬድ ሲ ፕረስ እውን ኣላ። So ካብ ዝኾነ ኢንትረስትድ ዝኾነ ብዛዕባ ታሪክቲ ናይ ግእዝ ፊደላት፣ I think this is a good book፣ ዶክተር ክፍለ ድብላ ዘሎ። ኦኬ፣ ካልእ ሕቶ ርእይቶ? እንድሕር ርእይቶ ሕቶ ተደየልዩ፣ I think ክንዓፅዋ ኢና። ምክንያቱ ነባቴ እውን ለይቲ መሲዎም እዩ ዘሎ። ደጊመ ብስም ኩሎም ምሳና ድሓበሩ የመስግነኩም። ንተስፋልደት ድማ ስለ ደፋለጠኒ ምሳኹም፣ ተስፋልደት ድማ ብፍላይ ከመስግኖ ፈቱ። ኣባቴ፣ የቐንየልና ስለ ትምህርትኹም። ሆፕፉሊ ካልእ ግዜ ድማ ክንራኸብ ተስፋ ገብር። ብሩኽ ምሸት። ብሩኽ ምሸት። የቐንየልና። Okay, thank you so much. Of course. Thank you very much. የቐንየልና ብጣዕሚ። Thank you ኣባቴ። Thank you, thank you. You're welcome, you're welcome. Thank you, thank you very much. የቐንየልና፣ ብጣዕሚ ነመስግን።